ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኹልንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። ባሕሪ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ በቕቲ ቃል ኢኻ። ንስኻ ብዘየቋርጥ ምስጋናን ብልኡኽ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብዋ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርከና መምህር ኢኻ። ዘይጠፍእ ብርሃን ዝተፈኸና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ነፍሴ ወብሕ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ንዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ፣ መሃብ ዘህብቲ፣ መምህር ቅዱሳን፣ መሰረት ዓለምን ዝኾንካ፣ ጸሎት ንጹሃን ትቕበል። ኦ ወልድ ዋሕድ ንዓኻ ነመስግን ኣለና። ቀዳማይ በኽርና ኣብቃ ነዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነብሪ ዘይብሉ ንጹህ ኣቦ፣ ጻጽየን ቁንቁኔን ዘየበላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትህብ፣ ንመላእኽቲ ከመስግኖ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ፣ ኣብ ፍቓድ ኣቦኻ ኣብራህካልና፣ ካብ ማዕሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽእዎም ዋሕስ ማዕበላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝበታሕካና፣ ንመሳኪን ዝበኽዩን ዘዛንዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጎይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን ንመመሓደሩን ንህዝቡን ንጓሳን ንመጓሲኡን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም ለዓለም። ያሃልቅ ለዓለመ ዓለም። አሜን። ጸጋ ዘእግዚአብሔር የሃሉ ምስለ ኩልከ። ምስለ መንፈስከ። ሰብሖ ለአምላክ ነ። ርቱዕ ይደሉ። አጽንዑ ህሊና ልብከ። አበ እግዚአብሔር። አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጐይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና፣ ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኪያከ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሰቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘሎ ኣቐዲምካ ሓለኻ፣ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። ዘላውየ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጐይታ፣ ምእንትዚ ንሕና ባሮትካ ንውድሰካ ኣሎና። ኪያከ። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ዘኽታማት ከኣ ተቐበል። ብሓጢኣት ንርኹስ ሕብረት ከኣ ኣንጽህ፣ ንዓሻ ለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኣይኩትዎ ለአምላክ። መድሓን ነብስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተት ኣጠፍአ፣ ነቲ ዝጠፍአ ደለኻዮ፣ ሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ይብራክ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ፣ ንዘኽታማት ዝኣሊ ነታ ኣብርሃም ስጋን እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መርሃ ዝህብ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እማርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። መልኣካ ቅዱስ ሚካኤል ልኢኽካ ድማ ተራድኣና። ብርሃነ መስቀልካ ብደሓነ ሰላም ኣብጽሓና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምዛ በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ወሰይቲ ደስ ይበል። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኦ ጸወነ ኮንከነ። ለትውልደ ትውልድ። እግዚኦ ጸወነ ኮንከነ ለትውልደ ትውልድ። ለነ ተግባረ እደዊነ። ለይኩን ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ለይኩን ብርሃኑ ለእግዚአብሔር አምላክነ ላዕሌነ። እግዚኦ ኩነኔከ ሀቦ ኩነኔከ ሀቦ ለንጉሥ ለንጉሥ እግዚኦ ኩነኔከ ሀቦ ለንጉሥ ወይምላእ ስብሐቲሁ ኩሎ ምድረ። ለይኩን ወይከውን ምስማከ ይከውን ምስማከ ለኩሉ ለኩሉ ምድር ምድር አርእስተ አድባር አርእስተ አድባር ወይነውህ ወይነውህ እምአርዝ ፍሬሁ እምአርዝ ፍሬሁ ስብሐት ለአብ ወወልድ ወመንፈስ ቅዱስ። ወለዓለመ ዓለም። ለእግዚአብሔር። እስመ ኄር እስመ ኄር እግዚአብሔር እስመ ኄር እስመ ለዓለም ምሕረቱ። ዘይሁብ ሲሳየ ዘይሁብ ሲሳየ ለኩሉ ለኩሉ ዘሥጋ ዘሥጋ እስመ ለዓለም ምሕረቱ። እስመ ለዓለም ምሕረቱ። ግነዩ ግነዩ ለአምላከ ሰማይ አምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ። ግነዩ ለአምላከ ሰማይ። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣሎና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ሙሉእ መዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ ርህሩህ መርሓ መልኣክካ ስደደልና። ከም ፍልጠት ኣብጺሑና እዩ እሞ፣ ሙሉእ መዓልቲ ድማ ብኹሉ ሰላምን ጥዕናን ክህልወና፣ ንህዝቡ ኸኣ ብሓይሊ መላእኽቲ ክሓጽርን፣ ነዚ ኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ዘለኩሉ ግብሪ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓሎኻና ንስኻ ኢኻ እሞ፣ ብሎመዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መራሒ መልኣክካ ስደደልና። ከም ዕቤት ፍቕርኻ ይቕረ በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ፣ ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር። ምእንቲ እቲ ኣብ ልዕልና እተሰምየ ዓቢ ስምካ ኢልካ ይቕረ በለልናን ኣይትሕደገና፣ ናብ ቅድሜኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ሃበና፣ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ተሳሃልከ እግዚኦ። ተሳሃልከ እግዚኦ። ምድረከ ምድረከ ተሳሃልከ እግዚኦ። ምድረከ ወየኀድግ ውስተ ፍኖት። ኣሰሮ። እግዚአብሔርኒ። እግዚአብሔርኒ። ይሁብ። ይሁብ። ምሕረቶ። ምሕረቶ። ወምድርኒ። ወምድርኒ። ትሁብ ፍሬሃ። ትሁብ ፍሬሃ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። እግዚአብሔር ምሕረቶ ወምድርኒ ፍሬሃ። ስምካ ዘይመውት፣ ህያው፣ ዘይድቅስ፣ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ጎይታ፣ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም። ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል፣ ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታና ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ፣ ጠምተና፣ ተመለሰና ኸኣ፣ ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። እኩት አንተ ወስቡሕ ስምከ ወዐቢይ ኃይልከ ዘታዕርፍ በአርያም ወትሴባሕ በትሑታን ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ እግዚኦ። ባርክ ፍሬሃ ለምድር መሐሪ ወጻድቅ። መኑ ከማከ ዘታርሁ ክረምተ በጸጋከ ነፍስ ድኅንት ወነፍስ ርኅብት እንተ ጸግበታ። እኩት አንተ ወስቡሕ ስምከ ወዐቢይ ኃይልከ ዘታርኅው በአርያም ወትሴባሕ በትሑታን ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ። እግዚኦ ባርክ ፍሬሃ ለምድር መሐሪ ወጻድቅ። መኑ ከማከ ዘታርሁ ክረምተ በጸጋከ ነፍስ ድኅንት ወነፍስ ርኅብት እንተ ጸግበታ። አኩተከ። ሃሌሉያ። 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 ሉያ። ሃሌሉያ። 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 እኩት አንተ። እኩት አንተ። ወስቡሕ ስምከ። ወስቡሕ ስምከ። ወዐቢይ ኃይልከ። ወዐቢይ ኃይልከ። ሃሌሉያ። ስቡሕ ስምከ ወዓቢይ ኃይል። ወትሴባሕ በትሑታን ዘአንተ ሠራዕከ። ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ። እግዚኦ ባርክ ፍሬሃ ለምድር መሐሪ ወጻድቅ። መኑ። ከማከ ዘታርዕሁ ክረምተ በጸጋ። ነፍስ ድኅንት ወነፍስ ርኅብት እንተ ጸግበት ተአኵተከ። ነፍስ ድኅንት ወነፍስ እንተ ጸግበት ድንት። ሃሌሉያ። ንሴባ። አንተ። ሰራእከ። ወወሀብከ። ሲሳየ። ዘበጽድቅ። ለኩሉ። ምድር። ድህንት ወነፍስ ርህብት እንተ ጸግብን ተአኩተከ ነፍስ ድህንት ወነፍስ ርህብት ነፍስ ድህንት ወነፍስ ርህብት እንተ ጸግብት ተአኩተከ እንተ ጸግብት ተአኩተከ። ነፍስ ድህንት ወነፍስ ድህንት ነፍስ ድህንት ወነፍስ ድህንት እንተ ጸግበ ተአኩተከ እንተ ጸግበ እንተ ጸግበት ተአኩተከ እንተ ጸግበት እንተ ጸግበት ተአኩተከ እንተ ጸግበት ነፍስ ድህንት ወነፍስ ርህብት ነፍስ ርህብት ወነፍስ ርህብት እንተ ጸግበ ተአኩተከ። እንተ ጸግበት እንተ ጸግበት ታኩትከ። እንተ ጸግበት ነፍስ ድኅንት ወነፍስ ርትዕት። ነፍስ ድኅንት ወነፍስ ርትዕት እንተ ጸግበት ታኩትከ። እንተ ጸግበት እንተ ጸግበት ታኩትከ። እንተ ጸግበት ነፍስ ድኅንት ወነፍስ ርትዕት። ነፍስ ድኅንት ወነፍስ ርትዕት። እንተ ጸግበት ታኩትከ። እንተ ጸግበት እንተ ጸግበት ታኩትከ። እንተ ጸግበት ታኩትከ። ነፍስ ድኅንት ወነፍስ ርትዕት። ነፍስ ድኅንት ወነፍስ ርትዕት እንተ ጸግበት ታኩትከ። እንተ ጸግበት ተአኵተከ፣ እንተ ጸግበት ተአኵተከ፣ እንተ ጸግበት ተአኵተከ ነፍስ ድኅንት ወነፍስ ርኅብት፣ ነፍስ ድኅንት ወነፍስ ርኅብት እንተ ጸግበት ተአኵተከ፣ እንተ ጸግበት ተአኵተከ፣ እንተ ጸግበት ተአኵተከ፣ እንተ ጸግበት ተአኵተከ ነፍስ ድኅንት ወነፍስ ርኅብት፣ ነፍስ ድኅንት ወነፍስ ርኅብት እንተ ጸግበት ተአኵተከ፣ እንተ ጸግበት ተአኵተከ፣ እንተ ጸግበት ተአኵተከ፣ እንተ ጸግበት ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። እኩት አንተ ወስቡሕ ኃይል ስምከ ወዐቢይ ኃይልከ ዘታርብ በአርያም ወትሴባሕ በትሑታን ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ እግዚኦ ባርክ ፍሬሃ ለምድር። መሐሪ ወጻድቅ መኑ ከማከ ዘታርኁ ክረምተ በጸጋከ ነሥኡ። እንተ ጽግብት አኩተከ። ለዕረፍት ሰንበት ሠራዕከ በጸጋከ በብዝኃ ምሕረትከ። ባርክ ፍሬሃ ለምድር ቀዳማዊ ሣዕር ደኃራዊ ሰብለ ባርክ ፍሬሃ ሃሌ ሉያ። ለዕረፍት ሰንበት ሠራዕከ በጸጋከ በብዝኃ ምሕረትከ ባርክ ፍሬሃ ለምድር ቀዳማዊ ሣዕር ደኃራዊ ሰብለ ባርክ ፍሬሃ። ሃሌሉያ። ለዕረፍት ሰንበተ ሠራዕከ በጸጋከ በብዝኃ ምሕረትከ ባርክ ፍሬሃ ለምድር። ቀዳማዊ ሣዕር ደኃራዊ ሰብለ ባርክ ፍሬሃ ለምድር። ቀዳማዊ ሣዕር። ደኃራዊ ሰብለ። ሣዕረ። ድሃ ኣራዌ ሰብለ። ቀዳ ማዌ ሣዕረ። ኣራዌ ሰብለ። ዓለም ምድር። ፍሬሃ ዓለም ምድር። ቀዳማዊ ሣዕረ። ቀዳማዊ ሣዕረ። ዳኅራዊ ሰብለ። ባርክ ፍሬሃ ለምድር። ሃሌሉያ። ለዕረፍት ሰንበት ሠራዕከ በጸጋከ በብዝኃ ምሕረትከ። ቀዳማዊ ሣዕር ደኃራዊ ሰብለ ባርክ ፍሬሃ ለምድር። መዝሙርና መዝሙር መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጐስካ ኣምላኽና፣ ብዝማሬና ድማ ተሓጐሰልና። ነፍሳተ አግብርቲከ ወአእማቲከ ገብረ እግዚኣብሔር ወለተ እግዚእ። ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ፣ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ኣሕድገልና። ካብ ክፉእ ኣድሕነና፣ ብፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ፣ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ፣ ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት። ሃሌሉያ፣ ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ እግዚኦ አዕርፍ ነፍሳተ አግብርቲከ ወአእማቲከ ገብረ እግዚኣብሔር ወለተ እግዚእ። ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር። It's correct. ኣኮን፣ ኣኮን። It's correct. It's correct. No, no, no correction. No correction. ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ንዓኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጌታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ፣ ኦ ደስ ዝበለኪ ሓጢኣትና ኣብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለአምላከ ነቢዩ ሙሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ ገብረ እግዚኣብሔር ወለተ እግዚእ። ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወአስምዓኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወአስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወአስምዓኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለአምላከ ነቢዩ። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎሙ ውስተ ሳሬም። አዕርግ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ። አዕርግ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ። ገብረ እግዚኣብሔር ወለተ እግዚእ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም ኣበሳና ሕደገልና፣ ካብ ኩሉ ክፉእ ኣድሕነና። ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስኡል። ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትዔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ አመትከ ወለተ እግዚእ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እሎኖሙ። እግዚኦ ለነፍሰ ገብርከ ገብረ እግዚአብሔር መሐራ እግዚኦ ለነፍሰ አመትከ ወለተ እግዚእ መሐራ ወተሠሃላ ለነፍሳተ አግብርቲከ ወአእማቲከ። መገዲ ነፍሶም ሓራግ ኦ ኩሉ እትሕዝ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሰ ገብርከ ገብረ እግዚኣብሔር በእንተ ነፍሰ ኣመትከ ወለተ እግዚእ በእንተ ነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሰ ገብርከ ወልደ እግዚኣብሔር መሐራ እግዚኦ ለነፍሰ ኣመትከ ወለተ እግዚእ መሐራ ወተሠሃላ ለነፍሳተ ኣግብርቲከ ወኣእማቲከ። መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሰ ገብርከ ገብረ እግዚኣብሔር በእንተ ነፍሰ ኣመትከ ወለተ እግዚእ በእንተ ነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሰ ገብርከ ገብረ እግዚኣብሔር መሐራ እግዚኦ ለነፍሰ ኣመትከ ወለተ እግዚእ መሐራ ወተሠሃላ ለነፍሳተ ኣግብርቲከ። ወእንዘ ታዐሲ ዕሴተ ሠናየ ዘዓይነይ ርእየ ወእዝነይ ሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ መሐረነ። ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን። ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን። ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን። ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን፣ ኪርየ ኤላይሶን። ኪርየ ኤላይሶን፣ ኪርየ ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐራ ወረሰያ ድልውተ ለመንግሥተ ሰማያት። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ኸርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ኽሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸሊ። እዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ኢትስደኒ በመንፈቀ ዓመትየ ለትውልደ ትውልድ ዓመቲከ አንተ እግዚኦ ቅድሜከ ሣርሮታ ለምድር። ኢትስደኒ በመንፈቀ ዓመትየ ለትውልደ ትውልድ ዓመቲከ ኣንተ እግዚኦ ኣቅድመከ ሣርሮታ ለምድር። ኢትሰደኒ በመንፈቀ ዓመት ለትውልደ ትውልድ ዓመቲከ። ኣንተ እግዚኦ ኣቅደምከ ሣርሮታ ለምድር። ኢትሰደኒ በመንፈቀ ዓመትየ ለትውልደ ትውልድ ዓመቲከ። ኣንተ እግዚኦ ኣቅድመከ ሣርሮታ ለምድር። ኢትሰደኒ በመንፈቀ ዓመት ለትውልደ ትውልድ ዓመቲከ። ኣንተ እግዚኦ ኣቅደምከ ሣርሮታ ለምድር። ኢትሰደኒ በመንፈቀ ዓመትየ ለትውልደ ትውልድ ዓመቲከ። ኣንተ እግዚኦ ኣቅደምከ ሣርሮታ ለምድር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሉ ጊዜ። ኵሉ ጊዜ ምሓረና፣ ኵሉ ጊዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኵልና ጸብቐልና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ ንዓና ምዃኑ ፈሊጥና ክንምርሓሉ፣ ብመንፈስ ክንዓብየሉ፣ መገድኻ ክንሕዘሉ እስኻ ሓግዘና። እዚ ዘመን ድማ እግዚኣብሔር ኣምላኽና ምሳኻ እንዕረቐሉ፣ ናብ ንስሓ ናብ ቁርባን እንበቕዓሉ ዘመን ግበረልና። ካባኻ ድማ ምሕረትን ሰላምን ዝእወጀሉ ግበረልና። ብርሃነ መስቀልካ ድማ ብደሓነ ሰላም ኣብጽሓና። ነቶም ብኲናት፣ ብምንቅጥቃጥ ምድሪ፣ ብውሕጅ፣ ብዝተፈላለየ ነገር እግዚኣብሔር ኣምላኽና ህይወቶም ዝሰኣኑ ነፍሶም ተቐበል። ኣብ ጭንቅን መከራ ዘለዉ ድማ መሰረ ፍጠረሎም። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ ነፍሲ ኵሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኵሎም ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና በሳና ሕደገልና፣ ካብ ኵሉ ክፉእ ኣድሕነና፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኣውሎጂክሪስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 13 ካብ ቁጽሪ 1 ክሳብ 9። በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። የሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኵሎም ገሊላውያን ሓጥኣን ዝነበሩ ዶ መስለኩም ኣሎ? ኣይፋሎም፣ እንተዘይተነሳሕኩምሲ ኵላትኩም ድማ ከምኡ ክትኮኑ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18ኸ ካብቶም ኣብ ኢየሩሳሌም ዝነብሩ ኵሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም? ኣይፋሎም፣ እንተዘይተነሳሕኩምሲ ኵልኻትኩም ከምኡ ክትጠፍኡ ኢኹም እብለኩም ኣለኹ። እዚ ምስላ እዚ ከኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍሬኣ ደልዩ ናብኣ መጸ፣ ግና ኸይረኸበላን። ነቲ ሓላው ኣታኽልቲ ወይኒ ኸኣ፣ እንሆ ካብዛ በለስ እዚኣ ፍረ እናደለኹ 3 ዓመት መጺኤ ኣይረኸብኩላን። ቁረጻ፣ ስለምንታይከ ንምድሪ ተባላሹ ኣላ? በሎ። ንሱ ግና፣ ጐይታይ፣ ወሰነ ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ድማ ሕደጋ። ንዓመታ እንተ ዘይፈረየት ጽቡቕ እንተ ዘይኮነስ፣ ሽዑ ትቖርጻ ኢሉ መለሰሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሃሌሉያ። አኮኑ ይቤ እግዚአብሔር ሰማይኒ መንበርየ ወምድርኒ መከየደ እገርየ ኣየኑ ቤተ ተሃንጹ በስምየ ኣኮኑ ዘእደውየ ገብራ ለእመ ኣክበርክሙ ሰንበታትየ። አሠምር ለክሙ ፍሬ ሕይወት ኀበ 100 ወቦ ዘ30 ዘ60 ወቦ ዘ30 እዝነ ሰሚዕ ዘቦ ለይስማዕ። ሃሌሉያ። ኣኮኑ ይቤ እግዚአብሔር ሰማይኒ መንበርየ ወምድርኒ መከየደ እገርየ ኣየኑ ቤተ ተሃንጹ በስምየ ኣኮኑ ዘእደውየ ገብራ ለእመ ኣክበርክሙ ሰንበታትየ። አሠምር ለክሙ ፍሬ ሕይወት ኀበ 100 ቦ ዘ60 ወቦ ዘ30 እዝነ ሰሚዕ ዘቦ ለይስማዕ። ተሣሃልከ እግዚኦ ምድረከ። ሃሌሉያ። ምህሮሙ ኢየሱስ ለአርዳኢሁ እንዘ ይብል በዕለተ ሰንበት ናሁኬ ወፅአ ይዝራእ ዘይዘርእ ውስተ ምድር ሠናይ ፈረየ አመዓተ ወአማእከበ ቦ ዘ60 ወቦ ዘ30 ዘራኢሁሰ ካህን ውእቱ ወገራህቱኒ ዓለም ውእቱ። ሰሙን ቃልየ ወዕቀቡ ትእዛዝየ ወአክብሩ በጽድቅ ሰንበታትየ። ሕዝብ ዘታሕተ ሰማይ በተፋቅሮ ወበሰላም። ሃሌሉያ። ይቤ እግዚአብሔር። ሰማይኒ መንበርየ ወምድርኒ መከየዲ እገርየ። ኣየኑ ቤተ ተሃንጹ በስምየ። ኣኮኑ ዘሰውየ ገብራ ለእመ ኣክበርክሙ ሰንበታትየ አሠምር ለክሙ ፍሬ ሕይወት ኀበ ምእት። ቦ ዘ60 ወቦ ዘ30 እዝነ ሰሚዕ ዘቦ ለይስማዕ ተሣሃልከ እግዚኦ ምድረከ ሃሌሉያ። ምህሮሙ ኢየሱስ ለአርዳኢሁ እንዘ ይብል በዕለተ ሰንበት ናሁኬ ወፅአ ይዝራእ ዘይዘርእ ውስተ ምድር ሠናይ ፈረየ አመ ወቦ ዘ30 ዘራኢሁሰ ካህን ውእቱ ወገራይቱኒ ዓለም ውእቱ። ሰምዑኒ ቃልየ ወእቀቡ ትእዛዝየ ወአክብሩ በጽድቅ ሰንበታትየ። ሕዝብ ዘታሕተ ሰማይ በተፋቅሮ ወበሰላም አርእየነ እግዚኦ ሳህለከ። ሃሌሉያ። ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። ኣሜን። መዝሙርና፣ ጸሎትና፣ ዕጣንና፣ መስዋዕትና ኩሉ ድማ ኣምላኽና እስኻ ተቐበለልና፣ ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ መርኣይ ግበረልና። ኣሜን። ዘመኑ ዘመን ሰላም ግበረልና። ኣሜን። ብርሃነ መስቀልካ ብደሓነ ሰላም ኣብጽሓና። ካብ ቅዱስ ሚካኤል መልኣኽ በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና ኣድሕነና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣታ ሓወይ፣ ኣብዚ ልቦና ዝኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ፣ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር፣ እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጸ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዓን ጳጳሳትና ኣባ መቃርዮስ፣ ኣባ ሽኖዳ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና ኦ ጐይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማያም ኣብ መጽሓፈ ህይወት ጸሓፈልና። ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም ኣሜን። ልብስኹም ኣምጽኡ። ኣውፅእ። ልብኻ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበት ይበል ፈላሲ ዘገብአ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ እመቦ ብእሲ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅድሳት ወኢተዐገሠ እስከ ይፈጽሙ ጸሎተ ቅዳሴ ወኢተዐገሠ ቁርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ። ከመዝ መሃሩነ ሐዋርያት በአብጥሊሶም አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ኅብስት ዘወረደ እምሰማያት ወሃቤ ሕይወት ለኵሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረብዎን ምእንትኦም ንዘምጹን ዘክር። ንኹሎም ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ትቕበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ እሞኦም ተቐበል። ኣባይቶም እውን ካብ ኩሉ ሰናያትካ ምላእ። ቅዱስ ስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ገደለኹ፣ ናትካ ገጽ ደለኹ እሞ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነና፣ ኣይትግደፈና፣ ኣምላኸይን መድሓንየን ኢኻ እሞ፣ ሸለል ኣይትበለና። ኣውሎጂዮስ ኢየሱስ ክርስቶስ፣ ወዲ ህያው እግዚኣብሔር፣ ኣጊዮስ ማንጦስ ባልማ መጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንስርየተ ሓጢኣት ዝብኻኾ፣ ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዚ ንስርየተ ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ኣውደ ኦሮና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ ተቐበለሉ። ሰናይ በዛ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሰዓት ንዘለዓለም ዓለም። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ እሞ፣ ብሩባ ሩባ ድነመትኩ ኣንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ጽዋኣይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብን ንወልድን ንመንፈስ ቅዱስን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም እተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። አብ ቅዱስ አማነ ወልድ ቅዱስ በአማን ውእቱ መንፈስ ቅዱስ። ለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ሕዝብ። ጽንዓት ምሕረቱ ላዕሌነ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ሃሌሉያ። ተንሥእ ጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። አኵቶ ለገባሬ ሠናያት ላዕሌነ። እግዚአብሔር መሓሪ፣ ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊቡናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኵሉ እግዚአብሔር ኣምላክነ። ኦ ጐይታና እግዚኣብሔር ኵሉ እትሕዝ ኣቦን ጐይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኵሉ ግብርን ምእንቲ ኵሉ ግብርን ኣብ ውሽጢ ኵሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። እሱ አስተብቍዖ ከመ ይምሐረነ እግዚአብሔር ወይሠሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኵሉ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። በእንተ ዝንቱ ንስእለከ ወነኀሥሥ እምነ ኂሩትከ ኦ መፍቀሬ ሰብእ፣ ኦ መፍቀሪ ሰብእ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኵሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽማ ሃበና። ኵሉ ቅንኣትን ኵሉ መከራን ሕቡእን ግሁድን ዝኾነ ኵሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ከም ብሓድሽ ኩሉን ዝሕዝ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክን። ጸልዩ በእንተ እለ ያበውኡ መባአ። ተወከፍ መባኦሙ ወተወከፍ መባኦን ለነኒ ተወከፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። ኦ መፍቀሪ ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ከም ለውጦ። ኣብዚ ጽዋዕ እዚ እተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ ምሕው ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ንኣእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ዓለም። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ዘይሓደግኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካ ንልምን እንደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ፣ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩሎም ምእመናንን መኣመንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ ምቁር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዙኻን ፍትሓዮም። ኦ ጐይታ፣ ነፍሳተ ኣግብርቲከ ኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጐይታና ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ንዓኻ ምስጋና ነቕርብ ኣሎና። ሰማያዊ ዝኾነ ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም። ምእንተ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስግኡን ደሙን ንለምን። ኣሜን። ኦ ጐይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጐይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ክነስምሮ፣ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ልኡኻት ሃዋርያት ንለምን። ኣሜን። ኦ ጐይታ ይቕረ በለልና። ነቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ፣ ንቤተ ክርስቲያን ኣገልግሎታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ክህቦም፣ ምእንቲ ጳጳሳትና ኣባ መቃርዮስ ኣባ ሲዶና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቀ፣ ትግሃትን ፍርሃቶም ክሳዕ መፈጸምታ ክህቦም፣ ጻማኦም ድማ ክቕበል፣ ምእንቲ ቀሳውስቲ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቖርቡን ጻማኦምን ፍቕሮምን ክዝክር፣ ምእንቲ ዲያቆናት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም፣ ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ልመንአን ክሰምዐን፣ ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበልን፣ ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል፣ ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም፣ ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም፣ ምእንቲ ህዝበ ኦርቶዶክሳውያንን ምእመናንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንተ ንኡሰ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሕ ሃገርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕምን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመገዲ የማን ክመርሖም ናብ መሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከራግኦም ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ምእንቲ ፍጹም ዋጋ ጻማኦም ክኸፍሎምን ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸግኡን ክልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ከዝንብ ምእንተ ዝናብ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላም ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ እምበኣር ብመንፈስ ቅዱስ ንተንስእ፣ ለቢውና ጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ንስግድ ቅዱስ ቅዱስ ዘሠለስቱ ኣሐዱ። ስገድ። ለአብ ወወልድ ወመንፈስ ቅዱስ ዘሠለስቱ ኣሐዱ። ስገድ። ለአብ ወወልድ ወመንፈስ ቅዱስ ዘሠለስቱ ኣሐዱ። ሰላም ለኪ። ቅድስት ቤተ ክርስቲያን ማኅደረ መለኮት። ሌለነ። ድንግል ማርያም ወላዲተ ኣምላክ። ቲውእቱ። ማዕጠንት ዘወርቅ እንተ ጾርኪ ቡሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ዝውእቱ ዘእግዚአብሔር ቃል ዘተሰብአ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙር ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጎሲ፣ ተሓጎሲ፣ ባህ በልኪ በላ። እግዚኣብሔር ምሳኺ ንስኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። በረከተ ቅዱስ ጳውሎስ ይደር በላዕሌከ። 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 በረከተ ቅዱስ ጳውሎስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከ፣ እግዚአብሔር ሀብታም ማሰራት። እግዚአብሔር ልዑል ይባርከ፣ እግዚአብሔር ሀብታም ማሰራት። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮም ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጐይታና ፍሉይ ይኹን። ካልኣይ ጢሞቴዎስ ምዕራፍ 2 ካብ 1 ክሳብ 13። ጢሞቴዎስ ወደይ፣ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል። ነቲ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ነገር ካልኦት ክምህሩ ንዝከኣሎም እሙናት ሰባት ሕድሪ ሃቦም። ከም ንፉዕ ናይ ክርስቶስ ኢየሱስ ወተሃደር ምሳይ ኮይንካ መከራ ጽገብ። ንኣዛዚኡ ከሐጉስ ዝደሊ ኣብ ኣገልግሎት ዘሎ ወተሃደር ብኻልእ መነባብሮ ኣይሕለኽን እዩ። ከምኡውን እቲ ኣብ ጸወታ ዝወዳደር ከም ሕጊ ገይሩ እንተ ዘይተወዳዲሩ ኣኽሊል ዓወት ኣይረክብን እዩ። ነቲ ዝጽዕር ሓረስታይ ካብቲ ዘፍርዮ እቲ ቀዳማይ ግደ ክወስድ ይግብኦ እዩ። እግዚኣብሔር ንኹሉ እትርድኣሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተውዕሎ። ነቲ ካብ ዘርኢ ዳዊት ዝተወልደ ካብ ምዉታት ዝተንስአ ኢየሱስ ክርስቶስ ዘክሮ። እቲ ኣነ ዝሰብኮ ወንጌል እዚ እዩ። በዚ ወንጌል እዚ ኸኣ ከም ገባር ክፉእ ተኣሲረ ሓሳረ መከራ እጸግብ ኣለኹ። ቃል ኣምላኽ ግና ኣይእሰርን እዩ። ስለዚ እቶም ሕሩያት ነቲ ዘለኣለማዊ ክብሪ ዝውህብ ብክርስቶስ ኢየሱስ ዝርከብ ድሕነት ምእንቲ ክረኽቡ ንኹሉ እዕገስ ኣለኹ። እዚ ዝስዕብ ቃል እሙን እዩ። ምስኡ እንተ ሞትና፣ ምስኡ ኸኣ ብህይወት ክንነብር ኢና። እንተ ተዓገስና፣ ምስኡ ኸኣ ክንነግስ ኢና። እንተ ከሓድናዮ፣ ንሱ እውን ክኽሕደና እዩ። ንሕና እሙናት እንተ ዘይኮይንና፣ ንሱ ንርእሱ ክኽሕድ ስለ ዘይክእል፣ እሙን ኮይኑ እዩ ዝነብር። 2 Timothy chapter 2, verse 1 to 13. You then, my son, be strong in the grace that is in Christ Jesus, and the things you have heard me say in the presence of many witnesses, entrust to reliable men who will also be qualified to teach others. Endure hardship with us like a good soldier of Jesus Christ. No one serving as a soldier gets involved in civilian affairs. He wants to please his commanding officer. Similarly, if anyone competes as an athlete, he does not receive the victor's crown unless he competes according to the rules. The hardworking farmer should be the first to receive a share of the crops. Reflect on what I'm saying, for the Lord will give you insight into all this. Remember, Jesus Christ, raised from the dead, descended from David. This is my gospel, for which I am suffering, even to my point of being chained like a criminal. But God's word is not chained. Therefore, I endure everything for the sake of the elect, that they too may obtain the salvation that is in Christ Jesus with eternal glory. Here is a trustworthy saying: If we died with him, we will also live with him. If we endure, we will also reign with him. If we disown him, he will disown us. If we are faithless, he will remain faithful, for he cannot disown himself. ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሃ ጽዮን ኣብ ልዕሊ ሃዋርያት ከም ዝወረደ፣ ከምኡ ድማ ኣብ ልዕለይን ኣብ ልዕሌኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ናይ ጐይታናን መድሓኒናን የሱስ ክርስቶስ ሃዋርያኡን ኣገልጋሊኡን ዝኾነ ሃዋርያ ቅዱስ ያዕቆብ ዝንገር ቃል እዚ እዩ። ጸግኡን በረኸቱን ምስ ኵላህና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 5 ፍቕዲ 1 ክሳብ 9። ሕጂ ኸኣ ኣቱም ሃብታማት ስምዑ፣ በቲ ዝመጽኣኩም ዘሎ መከራ ወይ ወይ እናበልኩም ብኸዩ። ሃብትኹም መሽሚሹ፣ ክዳውንትኹም ብልዒ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራቱ ኸኣ ክኸሰኩም እዩ። ኣብዛ ሓላፊት ዓለም እዚኣ ሃብቲ ስለ ዝኣከብኩም ድማ ንስጋኹም ከም ሓዊ ክበልዓ እዩ። እንሆ እቲ ንስኻትኩም ዝገደብኩምዎ ውዕለት እቶም ግርሁኹም ዝዓጽዱ ዓየይቲ የእዊ ኣሎ። ኣውያት እቶም ዓጸዶ ኣብ እዝኒ እግዚኣብሔር ጐይታ ሰራዊት በጺሑ ኣሎ። ኣብ ምድሪ ሓቂቕኩም ጥዒምኩምን ከም ንመዓልቲ ማሕረድ ገዛእ ርእስኹም ኣስቢሕኩም። ኣስቢሕኩም ኣለኹም። ነቲ ክከላኸል ዘይክእል ጻድቕ ሰብ እውን ፈሪድኩምን ቀቲልኩምዎን። እምበኣርሲ ኣሕዋተይ፣ ክሳዕ ምጽኣት ጐይታ ተዓገሱ። ሓረስታይ ነቲ ክቡር ፍረ ይጽበዮ፣ ኣኸዛን ማይ ጽባሕ ክሳዕ ዝረክብ ድማ ዝዕገስ ርኣዩ። ንስኻትኩም ከኣ ምጽኣት ጐይታ ስለ ዝቐረበ ተዓገሱ፣ ልብኹም እውን ኣጽንዑ። ኣሕዋተይ፣ ከይትፈርዱ ኣብ ንሓድሕድኩም ኣይተግረምርሙ። እንሆ፣ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። James chapter 5, verse 1 to 9. Now listen, you rich people, weep and wail because of the misery that is coming upon you. Your wealth has rotten, the moths have eaten your clothes, your gold and silver are corroded, their corrosion will testify against you and eat your flesh like fire. You have hoarded wealth in the last days. Look, the wages you failed to pay the workmen. You moan, your fields are crying out against you. Ears of the Lord Almighty, you have lived on earth in luxury and self-indulgence. You have fattened yourselves in the day of slaughter. You have commanded and condemned and murdered innocent men who were not opposing you. Be patient then, brothers, until the Lord's coming. See how the farmer waits for the land to yield its valuable crop, and how patient he is for the autumn and spring rains. You too, be patient and stand firm, because the Lord's coming is near. Don't grumble against each other, brothers, or you will be judged. The judge is standing at the door. ኣቱም ኣሕዋተይ፣ ዓለምን ፍትውቱን ኩሉ ሓላፊ እሞ፣ ነዛ ዓለምን ነዝን ኣብዛ ዓለም ዘሎን ኣይትፍተዉ። ቅዱስ ሥሉስ ዘኅቡር ህላዌከ ዕቀብ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ካብ ቁጽሪ 14 ክሳብ 20። ግናኸ ጳውሎስን በርናባስን እቶም ሃዋርያት እዚ ሰምዑ፣ ክዳውንቶም ቀደዱ፣ እናጨደሩ ኸኣ ናብቶም ህዝቢ ጎየዩ፣ እናበሉ፣ "ኣቱም ሰብ፣ ንምንታይ እዚ ነገር እዚ እትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘሎ ኩሎምን ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና። ንሱ ብዝሓለፈ ወለዶ ንኹሎም ኣህዛብ መመገዶም ይኺዱ ሓደጎም። ምስናይዚ ኸኣ ጽቡቕ እናገበረ፣ ካብ ሰማይ ዝናምን ዘመን ፍርያትን እናሃበኩም፣ ንልብኹምን ብመብልዕን ሓጎስን እናኣጽገበ ርእሱ ብዘይ ምስክር ኣይሓደገን።" እዚ ኢሎም ከኣ ከይስውኡሎም ነቶም ህዝቢ ብሓይሊ ገደል ከልከልዎም። ኣይሁድ ከኣ ካብ ኣንጾኪያ ካብ ኢቆንዮምን መጹ። ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ። ዝሞተ መሲልዎም ከኣ ካብታ ከተማ ንወጻኢ ጎተትዎ። እቶም ደቀ መዛሙርቱ ከቢቦሞ ከለዉ ከኣ ብድድ ኢሉ ናብታ ከተማ ኣተወ። ንጽባሓይቱ ከኣ ምስ በርናባስ ናብ ደርቤ ከደ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣባዜ ኩሉ። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘኣንተ ቃለ ኣብ። ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሉ። ኦ እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩእ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንስኡ ለጸሎት። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኦ ጎይታ፣ ነፍሲ ኣቡነ እንጠንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ ዲያብሎስ እውን ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርህሩህን ሓላዊ ኣብ መንበሩና ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ። ኣሜን። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓና ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለምን መዋእል ሃብ። ምእንቲ ማሕበርናን ሓለዋ ኩሉናን ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ኣዕርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ተንሩይ ጊዜ ሰብሐቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ውእቲ ማርያም እስመ ዕጣን ውእቱ እስመ ዘውስተ ከርሣ ዘይትሜአዝም ኩሉ ዕጣን ዘወለደቶ መጽአ ወአድኀነ። ዕፍረት ምዑዝ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህበ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ዕፍረት ምእስት ይእቲ ማርያም እስመ ዘውስተ ከርሣ ዘይትለዓል እምኩሉ ዕጣን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምራ ወሰርገዋ ደብተራ ለማኅደረ ብኩር። ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ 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 እግዚአብሔር አባዬ ላፍ ወክቡር በውስተ ረበዋ። ዘውእቱ ዕጣን መድኃኒነ እስመ መጻእከ ወአድኀንከነ። ቅዱስ ቅዱስ ኃያል ቅዱስ ሕያው ዘይመውት። ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነል። ቅዱስ ሥሉስ እግዚኣብሔር ሕያው ተሣሃለ። ጸጋ ዘእግዚአብሔር የሃሉ ምስሌክሙ። መንፈስከ። ሰብሖ ለአምላክነ። አጽንዑ ኅሊና ልብክሙ። ብነ ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መንቀብ ጸልማት ዘውጻኻና፣ ዘይርከብ ብርሃን ከኣ ጸገኻና። ነቶም ብኣኻ እናኣመን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመናዮ ዘድልየና ፈሊጡ ፍቓድ ሂበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሖ። ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስዉራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሰቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ። ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘለዎ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ ዘይበርስን ዘይምርመርን እዩ። ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላምናክ ስማዕ፣ ንመበለት ኣጸናንዕ። ንዘኽታማት ከኣ ተቐበል። ብሓጢኣት ንርኹስ ሕብረትካ ኣንጽህ፣ ንዓሻ ልቢ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና፣ ብርሃነ መስቀልካ ብደሓነ ሰላም ኣብጽሓና። ጸሎትና፣ ለመናና፣ ዕጣንና፣ መስዋእትና ኩሉ ድማ ተቐበለልና። ምሳኻ ዘተዓርቕ መወዳእታና ዘጸብቕ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውስኻ፣ ኣብ ቤት ማእሰርቲ ዘለዉ ድማ ምፍታሕኻ፣ ኣብ ጭንቂ መከራ ዘለዉ ድማ መስተርሆኻ ፍጠረሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ባሪክካ ቀዲስካ ኣዕብየልና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምነልናን። ሓጢኣትና ክሓድገልና። ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምን። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝጻጽዮን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ፣ ጽድቅ የሐውር ቅድሜሁ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ፣ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበሩ ብምስጢርካ ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናን ኣዕንቲ ኣብርሃልና። ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰድና ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋህድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግኑ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ኣማን። ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። መራሕከነ ወበነቢያት ናዘዝከነ ዘለሊከ ናዘዝከነ። ስብሐት ለከ። ኩሉ ግዜ መሓረና፣ ኩሉ ግዜ ድማ ቅርበለልና። መንፈስካ ኣምርሓና፣ ብሓይልኻ ደግፈና። ከምቲ ንሰምዖ ቃልካ ክንነብር ድማ እስኻ ርድኣና። ነፍሳተ ኣግብርቲ ጓይማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት፣ መንግሥቶ ወጽድቆ ዘአወፈየኒ አወፈይኩከ። መንግሥተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጭዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግሥቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 1 ክሳብ 8። በታ ግዜ እቲኣ ኢየሱስ ብሰንበት ብማእከል ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠመዩ፣ ሰዊት ክምሕዉን ክበልዑን ከኣ ጀመሩ። ፈሪሳውያን ድማ እዚ ርእዮም፣ እንሆ ደቀ መዛሙርትኻ ብሰንበት ምግባር ዘይግባእ ይገብሩ ኣለዉ በልዎ። ንሱ ኸኣ በሎም፣ ዳዊት ዝገበሮ ንሱን እቶም ምስኡ ዝነበሩ ምስ ጠመዩ፣ ከመይ ኢሉ ናብ ቤት ኣምላኽ ከም ዝኣተወ እሞ ብጀካ ንኻህናት ጥራይ ንዕኡ ኮነ ወይስ ነቶም ምስኡ ዝነበሩ ምብላዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ? ካህናት ኣብ ቤተ መቕደስ ብመዓልቲ ሰንበትሲ ንሰንበት ከም ዝስዕርዋ በደል ከም ዘይኮኖምከ ኣብ ኦሪት ዶ ኣየንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ግናኸ ምሕረት እፈቱ መስዋእቲ ኣይኮነን። እንታይ ምዃኑ እንተ ትፈልጡስ ኣብዞም በደል ዘይብሎም ኣይምፈረድኩምን ኔርኩም። እምበኣርስኸ ወዲ ሰብ ጐይታ ሰንበት እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነአምን አበ ዘበአማን ወነአምን ወልደ ዘበአማን ወነአምን መንፈሰ ቅዱስ ዘበአማን ህልው ሥላሴሆሙ ነአምን። ናሁ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትመርጸ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ መፍቀር ሰብ፣ ደጊምና ካብ ርህራሄኻ ንልምንን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓናን ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሳስ በደልናን ብዝላን ነሰራሕንዮ መስተስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉን ዝሓዝካ እግዚኣብሔር ኣቦ ጐይታናን መድሓንናን ኢየሱስ ክርስቶስ ካብ ርህራሄኻ ንልምንን ንደልን ኣለና። ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን ኣቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ላይሶ። ተንሥእ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ደጊምና ኵሉን ዝሓዘ እግዚኣብሔር ኣቦን ጐይታና ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ንሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ የንቲሁ ኖላዊ ዲበ መንበሩ ዘሀገር ዓባየ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳቲነ ኣባ መቃርዮስ ወኣባ ሽኖዳ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ሕጂ ኸዓ ኵሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። መፍቀሪ ሰብ ካብ ርህራሄኻ ንልምን እንደልን ኣሎና። ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበርነ ባርክ ዕቀበ ሰላም። ናይ ሰላም ዋላ። ኦ ጐይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቐዲምና ከም ዝተናገርና፣ ንህላዌኡ ምኽንያት ስለ ዘይብሉ፣ ብኹሉ ዘመናት ህልዊ እምበር፣ መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽልክል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለዓለም ዝነብር ሓደ በይኑ እዩ እምበር፣ ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ። ኣቦኡ ንጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ፣ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዕኡ ውዳሴን ማህሌትን ይኹን ሎምን ኩሉ ሳዕን ንዘለዓለመ ዓለማት። ኢየሱስ ክርስቶስ ዘሠረጸ እምይሁዳ እምሥርወ እሴይ ዘሥልጣኑ ዲበ መትከፍቱ ሎቱ ስብሐት ወአኰቴት ዕበይ ወባርኮት ውዳሴ ወማህሌት። ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳለዉ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ ወይ ዝሰሓቀን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን፣ ገባሪ ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ እውን ክጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ዐቢይ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዐቢይ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ተረኽበ ንኹላ ምድሪ ሰላምካ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ንምስዓም ክንስዓም ንሓድሕድና ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበናቲክሙ በአምኃ ቅድሳት። ክርስቶስ ኣምላክነ ረስየነ ድልዋነ ከመ ንትአማ በበይናቲነ በአምኃ ቅድሳት። ይቕረ በሉልና መምስ ጎራብትና ናይ ይቕረታ ሰላምታ ንለዋወጥ። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ዮሃንስ ወዲ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ፣ ብፁዓን ጳጳሳትና ኣባ መቃርዮስ፣ ኣባ ሽኖዳ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ ምስለ ኩሎም ሰማዕታተ ኤርትራ ለዓለመ ዓለም። እግዚኣብሔር ምስለ ኩልክሙ። ምስለ ኣይኩትዎ ለኣምላክነ። አልዕሉ ኣልባቢክሙ። ምስለ ኀበ እግዚኣብሔር። ካብ እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእክት ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ከይነጉድል ምልኣት፣ ከይንጋገ ድማ ብኣፍ መንፈስ ቅዱስ ገርካ እርማት ኩነና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና። ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ኣዒንትና ናባኻ ኣቕኒዕና ጠመትና፣ ልብና ሰቐልና፣ ሕልናና እውን ኣልዓልና። ንሱ ባዕሉ ዘሎ፣ ዓለም ከይተፈጥረ ዝነበረ፣ ክሳዕ ዘለኣለሙ ዝነብር እዩ። ወሰን የብልካን፣ መወዳእታ እውን የብልካን። ዝረኽቦ የልቦን፣ ዝረኽበካ እውን የልቦን። ዝረኸቦ የልቦን፣ ዝረኽበካ እውን የልቦን፣ ዝፈልጠካ የልቦን፣ ክርእየካ ዝኽእል እውን የልቦን። ንስኻ ባዕልኻ ትፈልጥ፣ መንግስትኻ ኣይውዳእን፣ ሓይልኻ ድማ ኣይሰዓርን፣ ዕብየትካ እውን ኣይሓልፍን እዩ። ምስጋናኻ ኣይስወርን፣ ንስኻ ካብ ኩሉ ስውር ኢኻ፣ ንዓኻ ግና ኩሉ ግሉጽ እዩ። መጀመርታ የብልካን፣ ንኹሉ መፈጸምታ እትህብ ከኣ ንስኻ ኢኻ። ወሰን የብልካን፣ ንኹሉ ደረት እትህብ ንስኻ ኢኻ። ኩሉ ካባኻ፣ ኩሉ ኸኣ ብኣኻ፣ ኩሉ እውን ምእንታኻ እዩ። ንስኻ ኣብ ኩሉ ኣለኻ፣ ብዕብየትካ ድማ ካብ ልዑላን ልዑል ኢኻ። ብምምጻእ ወድኻ ንትሑታት በጻሕኻዮም፣ ንስኻ ብምስዋርካ ካብ ርሑቓት ርሑቕ ኢኻ፣ ብምሕረትካ ድማ ንርሑቓት ተቕርቦም ኢኻ። ንኹሉ ናይ ውሽጡ ንስኻ ኢኻ፣ ንኹሉ እውን ናይ ግዳሙ ንስኻ ኢኻ። ልዕልናኻ ብኣኻ ክዱን እዩ፣ ሓይልኻ እውን ኣባኻ ስውር እዩ። ባዕልኻ ብባዕልኻ ንርእስኻ ጋረድካ፣ ባዕልኻ እውን ንባዕልኻ ተኸደንካ። ዝወለድካዮ ወድኻ ብዛዕባኻ ነገረና፣ ዜናኻ ድማ ሰበኸልና። ንሱ እቲ ካባኻ እተወልደ ከማኻ ከም ወላዲኡ ንዘለኣለም ክቡር እዩ። ንስኻ እውን ባዕልኻ ብዛዕባኡ ነገርካና። ብሓቂ ወድኻ ከም ዝኾነ ብቓልካ መስከርካ። ብርግጽ ከኣ ኣቦኡ ንስኻ ኢኻ። ንኣኻ ምስ ወድኻ ይሰግዱልካ፣ ንዕኡ ምሳኻ ምስ ዝወለድካዮ ምስጋና ይኹን። ኣብ ማእከሉን ማእከልካን ሓንቲ ዕለት፣ ኣብ ማእከል ወልድን ወላዲኡን ሓንቲ ሰዓት ምቅድዳም የልቦን። ኣብ ካብ ወልዲ ኣይዓብን፣ ወልዲ እውን ካብ ኣቦ ኣይንእስን። ሕልና ሰብ ኣዕሚቑ ሓሲቡ ካብ ጎያዪ ፈረስ ክቕድም፣ ካብ ትጉሃን መላእኽቲ እውን ክልዕል ኣይክእልን እዩ። ብሕቡእ ክሕምብስ፣ ብስውር ድማ ክወጽእ፣ ኣትዩ ክርእየካ፣ ክሓትትን ክምርምርን፣ ካብ ወሰን ከኣ ከም ሓንቲ ነጥቢ ረሃጽ ንሓንሳእ ወይስ ንቕጽበት ዓይኒ ክፈልጥ ዝኽእል የልቦን። ካባኻን ወይ ካብ ወድኻን ኣብ መንጎ ወድን ኣቦኡን ንመለኮትካ ዕምቆት ዝፈልጥ ህያው ቅዱስ መንፈስ እዩ። ንሱ ብዛዕባ ህላዌኻ ነገረና፣ ብዛዕባ ተዋህዶኻ እውን ኣረድኣና፣ ሓድነትካ መሃረና፣ ሰለስትነትካ እውን ኣፍለጠና። ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፈላለ ግብርኹምን ንሱ ነገረና። ኣብ ምስክር ወልድን መንፈስ ቅዱስን እዩ። ወልዲ ኸኣ ብዛዕባ ኣብን መንፈስ ቅዱስን ይሰብኽ። መንፈስ ቅዱስ እውን ምእንቲ ብሓደ ስም ሰለስትነት ከምልኹ ብዛዕባ ኣብን ወልድን ይምህር። ነቶም ዝውድሱኻ ብምሕረት ጸጋኻ ሕቡእን መንክርን ምስጋናኻ ተፍልጦም። ልዑላን በብመዓርጎም፣ መላእኽቲ በብስርዓቶም፣ ትጉሃን በብመብረቖም፣ ኪሩቤል ብግርማኦም፣ ሱራፌል ብቕዳሴኦም፣ ኩሎም ከኣ ብፍርሃትን ብረዓድን ይሰግዱ። እወ፣ ኣብ ቀረባ ንዘሎ እግዚኣብሔር ኣብ ርሑቕ ከም ዘሎ ይሰግዱ። ንነጽር መለኮታዊ ሓዊ ከየንድዶም ብመብረቕ ገጾም እናጎልበቡ፣ ሓይሊ ሃልሃልታ ከየንድዶም ድማ ብባህሪ ክንፎም እግሮም ይኸድኑ። ናብቲ ኣብ ኩሉ ወሰናት ዓለም ዘሎ፣ ናብ ኩሉ ወሰናትን ናብ ኣርባዕቲኡ መኣዝን ዓለምን ናብ ቅድሚኡ ይነፍሩ። እቲ ካብ ኩሉ እተሰወረ ንዕኡ ነቲ ሓደ ብብሩህን መንክርን ብዓብዪ ቃል ምእንቲ ክቕድስዎ ይጽውዕዎ። በብሰራዊቶምን በብስርዓቶምን በብማሕበሮምን በብሲመቶምን ንዓኻ የመስግኑኻ። ንዓኻ ንኣብ ይሰግዱ፣ ንሓደ ወድኻ እውን የመስግንዎ፣ ንቅዱስ ህያው መንፈስካ እውን ይውድስዎ። ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ። ኦ ጎይታ፣ ብምሕረትካ ዘክረና ክንብል ንዓና እውን ምስኣቶም ብሕብረት ማዕረ ግበረና። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐት። ንሕና እውን ከምኣቶም ቅዱስ፣ ቅዱስ፣ ቅዱስ እግዚኣብሔር ፍጹም ጎይታ ሰራዊት ከም ዝኾንካን ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነን ንኣምንን ነመስግንን። ንስኻ በይንኻ እትነብር ኣብ ቅዱስ ኢኻ። ንስኻ በይንኻ እትነብር ወልድ ቅዱስ ኢኻ። ንስኻ በይንኻ እትነብር መንፈስ ቅዱስ ኢኻ። ሰለስተ ስም ሓደ እግዚኣብሔር። ብሕያውነትካ ኸኣ ንኹሎም ቅዱሳንካ ቅዱሳን ክኾኑ ሃብካዮም። ብቓልካ ንኹሉ ተግባርካ ፈጠርካዮ፣ ንኹሉ ድማ ብዘይ ድኻም ፈጠርካዮ። ንኹሉ ከይደኸምካ ትጸውር፣ ከየጉደልካ ኸኣ ንኹሉ ትሰሲ፣ ንኹሉ እውን ከየዕረፍካ ትሓሊ፣ ከየጉደልካ ንኹሉ ትህብ፣ ከይነጸፍካ ንኹሉ ተርዊ፣ ከይረሳዕኻ ንኹሉ ትዝክር፣ ከይደቀስካ ንኹሉ ትሕሉ፣ ከይተጸነንካ ንኹሉ ትሰምዕ፣ ከይወሰድካ ንኹሉ ትሓድግ፣ ባዕዲ ዘይህቦ ክቡር፣ ዘይእዝዝዎ ፈጣሪ፣ ዘይሸምዎ ንጉስ፣ ዘይነቕፍዎ ጐይታ፣ ዘየለቅሕዎ ኣምላኽ፣ ዘይህብዎ ሃብታም፣ ካብ ዘይውዳእ ወሃቢ ኢኻ። ኣብ ኩሉ ከለኻ ክንሰምዖ ብእንኽእሎ መጠን ብዛዕባኻ ነገሩና። ንወድኻ ናባና ሰደድካዮ፣ ካባኻ ከይተፈልየ ድማ ናባና መጸ። ካባኻ ከይተነቓነቐ ሰብ ኮነ። ብባህሪኡ ካባኻ ከይተፈልየ ኩልንትናኡ ምሳኻ ከሎ ናባና ሰደድካዮ። ኣብቲ ንስኻ ዘለኻዮ ኣብኡ ኣሎ። ኣብ ምድሪ ምስ ወላዲኡ ከሎ ኣብ ሰማይ ምስ ኣቦኡ ተቐመጠ። ካብ ላዕሊ ከይጎደለ ካብ ታሕቲ ኸኣ ከይተወሰኾ ወረደ፣ ሰብ ኮነ። ከይተወሰነ ኣብ ማህፀን ተጸንሰ፣ ከይተኣከበ ኣብ ማህፀን ሓደረ። ንኹሉ ስጋዊ ፍጥረት ዝፈጠረ ንሱ ኣብ ማህፀን ነበረ። ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ። ስጋ ተዋሃደ፣ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ። ካብ ስውር ናብ ገሃድ ተወልደ። እቲ ንህፃናት ኣብ ማህፀን ዝስእሎም ህፃን ኮነ። ነቲ ብርሃን ዝለብስ በጭርቕቲ ጠቕለልዎ። ከም ምስኪን ኣብ እንዳ ድኻ ሓደረ። ከም ንጉስ ከኣ ካብ ርሑቕ ገጸ በረኸት ከምጽሉ ሃዋርያት ለኣኸ። እቲ ንላሕሚ ጐይታኡ ከም ዝፈልጥ ዝገብሮ ኣብ ደንበ ደቀሰ። ከም ህፃን ዓበየ፣ ጐይታ ኩሉ ስለ ዝኾነ ሰገድሉ። እግዚኣብሔር ዝገበሮ እናገበረ ከም ሰብ ተመላለሰ። ከም ሰብ ብፍቓዱ ጠመየ። ኩሉ ዝኽእል ስለ ዝኾነ ግና ካብ ንእሽቶ ሕብስቲ ንዝጠመዩ ብዙሓት ኣህዛብ ኣጽገቦም። ከም መዋቲ ሰብ ጸምአ፣ ንኹሉ ወሃቢ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ። ከም ደቂ ሰብ ደቀሰ፣ ከም ፈጣሪ ኸኣ ነቒሑ ንንፋሳት ገሰጾም። ከም ትሑት ደኸመ፣ ከም ልዑል ከኣ ኣብ ልዕሊ ማይ ከደ። ከም ንግዝኡ ሰብ ርእሱ ፈግእዎ። ጐይታ ኩሉ ስለ ዝኾነ ኸኣ ካብ ባርነት ሓጢኣት ሓራ ኣውፅኣና። ንኹሉ ተዓገሰ፣ ብምራቑ ንዕውራት ዘሕወዮም። ክነሱ ምራቕ ርኹሳት ተቐበለ፣ ቅዱስ መንፈስ እውን ሃበና። ነቲ ሓጢኣት ዝሓድግ ሓጥእ በልዎ፣ ነቲ ኣብ ልዕሊ መኳንንቲ ዝፈርድ ከኣ ፈረድዎ። ንሓጢኣት ምእንቲ ክስዕር ኣብ ዕንጸይቲ ተሰቕለ፣ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቖጽረ። ብፍቓዱ ሞተ፣ ፈትዩ እውን ተቐብረ፣ ንሞት ምእንቲ ክቐትሎ ሞተ፣ ንምዉታት ህይወት ምእንቲ ክህቦም ሞተ፣ ንዝተቐብሩ ከተንስኦም ከኣ ተቐብረ። ንህያዋን ምእንቲ ክሕልዎም፣ ንርስሓት ከንጽሆም፣ ንሓጥኣን ከጽድቖም፣ ንተዘርቡ ክእክቦም፣ ንጉጉያት ናብ ክብርን ምስጋናን ክመልሶም ሞተ። ጐይትነትን ክብርን ምስጋናን ንዘለኣለም ንዓኻ ይኹን። ውስተ ጽባሕ ነጽሩከ። ካብ ወገን ምዉታት ዘተንሳእኻዮም፣ ካብ ወገን ህያዋን ዝሓለኻዮም፣ ካብ ወገን ርኹሳት ዘንጻህኻዮም፣ ካብ ወገን ሓጥኣን ዘጽደቅካዮም፣ ካብ ተበተኑ ዝኣከብካዮም፣ ካብ ጉጉያት ዝመለስካዮም፣ ንዓኻ ምእማን ይግባእ። ኣሜን፣ ኣሜን። ንሰግደልካን ነመስግነካን። ቃል ምኽርን ነገርን ጥበብን ኢኻ፣ መዝገብ ረድኤትን ማሕደር ደስታን ኢኻ። ናይ ረብሓ ፈልፋሊ ዓይኒ ትንቢት ዓብዪ ውሒዝ ብሃዋርያት ምስጉን ቀላይ ክብሪ ናይ መንግስቲ ጌጽ ንኻህናት ንጹሕ ኣኽሊል ንጉስ ብሩህ ኣኽሊል ኢኻ። ንዕኡ ዝሰግዱ ናይ ምስጋና ፈልፋሊ ብርሃን ክብሪ ኢኻ። ዘይተኣልመ ልብሲ፣ ዘይተፈትለ ክዳን፣ ናብኡ ዘብጽሕ መገዲ፣ ናብ ወላዲኡ ዘእቱ ኣፍ ደገ፣ ዝተጋህደ ህቡዕ ወርቂ፣ ዝተረኽበ ዕንቁ ኢኻ። ዝረብሕ ቅርሺ ብሩር፣ ዝተኻዕበተ ወርቂ፣ ንሓርጭ ዘብክዖ ማይ ብሑቕ መቐረቱ ንዘጥፍአ ዘጥዓሞ ጨው ኢኻ። ንጸልማት ዝሰደዶ ብርሃን፣ ንኹሉ ዓለም ዘብርሆ መብራህቲ፣ ዘይነቓነቕ መሰረት፣ ዘይፈርስ መንደቕ፣ ዘይስበር መርከብ፣ ዘይስረቕ ማህደር፣ ሰናይ ኣርዑት፣ ፈኩስ ጾር፣ ንሱ ኢየሱስ ክርስቶስ ነብኡ ሓይሉን ጥበቡን እዩ። ንኹሉ ዝሓሊ፣ ንኹሉ እውን ዘጽግብ፣ ንዕውራት ምእንቲ ክርእዩ ብርሃን ዝህቦም፣ ንተዓጽወ መሳኹቲ ዘርሑ፣ ንጸማማት እትሰምዕ እዝኒ ሰኲዑ ዘስምዖም፣ ካብ ሰብነት ልብሲ ለምጺ ገፊፉ ናይ ስጋ ማእሲ ዘልብስ፣ ንዝሰለለ ቅልጽም ኢድ ዘጥዒ፣ ንሓንካሳት እግሪ እውን ዘኽይድ፣ ንነፍሲ ናብ ኣካላታ ዝመልሳ፣ ንመንፈስ እውን ኣብ ማህደራ ዘንብራ፣ ብጭፍራ ኣጋንንቲ ገይሩ ንመጓሰ ሓሰማታ ዘስጥሞም፣ ካብ ድኽምቲ ነፍሲ ከኣ ሕማም ዘርሕቕ እዩ። ጸሓይ ጽድቂ ካብ ኣኽናፍካ ይወጽእ። እወ፣ ናይ ረብሓ ፈልፋሊ ጸሓይ ጽድቂ ኢኻ። ንዓኻ ምስጋናን ክብርን ጐይትነትን ንዘለኣለም ኣለም ይኹን። እለ ትነብሩ ተንሥኡ። ስጋና ምእንቲ ክቕደስ ንንስሓ ነፍስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና። እዚ እነቕርበልካ ወርቅን ብሩርን ኣይኮነን፣ ናይ ዓመፃን ሓጢኣትን ዝኾነ ክቡር ዕንቁ እውን ኣይኮነን፣ ዝበላ ኣልባስ ኣይኮነን፣ ሞት ዝስዕሮ መጓሰ እውን ኣይኮነን፣ ዝተጠብሐ በጊዕ እውን ኣይኮነን። እንታይ ደኣ፣ እቲ ብሞቱ ንመጓሲኡ ዘድሕን ባዕሉ ዘሕወየናን እዩ። እቶም ብኡ ኣሚኖም ክድሕኑ ዝነበሮም ነቲ ዘድሓኖም ዝኸሓድዎ ግና ህይወት ኣይረኽቡን እዮም። ናትካ ካብ ናትካ ግና ንሰብእነትካ ነቕርብ ኣለና፣ ንዓኻ ንመለኮትካ ነቕርብ ኣለና። ንዓኻ ኣብ ቅድሚ ምእመናንካ ስለ ዝተገለጽካ ስጋኻን ደምካን ነቕርበልካ ኣለና። ምእንትታ ካብ ሞት ብኣኻ ዝደሓነት ቅድስቲ ቤተ ክርስቲያንካ ኣብ ቅድሚ ህላዌኻ ነቕርብ ኣሎና። ንስኻ እውን ብደምካ ሓራ ምእንቲ ኸተውፅኣ ኢኻ። ኣብ መጋባእያ ምእንቲ ኣተጸፋዕኻ ናብ ሰማያዊት ከብካብካ ክሳዕ እትኣቱ ብመስቀልካ ክትሕጸር፣ ብምስቃልካ እውን ካብ ማእከል መከራ ክትሕሎ እያ። ምእንቲ ኩሎም እቶም ከም መለኸት ደሃዮም ዓው ኣቢሎም ናብ ኩሉ ክሕደት ኣሕዛብ ልደትካ ዝሰበኹ ቅዱሳን ነቢያትካ፣ ምእንቲ ኩሎም እቶም ንምድሪ ኣሕዛብ ብዕርፊ መስቀል ዝሓረስዋ ናብ ኩሉ ወሰን ዓለም ከኣ መዝገብ ቃልካ ዝዘርኡ ሃዋርያትካ፣ ምእንቲ ኩሎም እቶም ዝሰዓሩ ንጹሃት ኣመንቲ፣ ምእንቲ መጓሰኻ ክብሉ ኸኣ ከም ኣባጊዕ ተዃሉ ዝበልዕዎም ሰማዕታትካ፣ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍሎም መክሊቶም ብንጽህና ዘበርከቱ ኣገልግሎቶም ተቐበልካሎም ጳጳሳት፣ ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕጽንትኦም ዝሓለዉ ቀሳውስቲ፣ ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልግሎቶም ዘቐልጠፉ ዲያቆናት፣ ምእንቲ ኩሎም እቶም ናይ ሰናይ ኣገልግሎት ዝወፈዩን ንህዝቢ ዝመሃሩን ዝሰበኹን ኣናጉንስጥሳውያን፣ ምእንቲ ኩሎም እቶም ብእምነት ተዓዊቶም ዝሞቱ ነገስታት፣ ምእንቲ እቶም ነዚ ሓላፊ ዓለም ጸሊኦም ሰማያዊ ከብካብ ዝፈተው ወራዙትን ደናግልን፣ ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ ነፍሶም ናባኻ ኣሕሊፎም ዝሃቡ ገድሎም እውን ዘስለጡ ብሰናይ ስም ከኣ ዝኣተዉ ቅዱሳን እውን፣ ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ንስኻ መዘከርትኦም ኣብ ቅድሜኻ ክትገብረሎም፣ ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያንካ ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን፣ ምእንቲ ኩሎም እቶም ብኲናት ዝተቐትሉን ተማረኹን፣ ምእንቲ ድኻታትን መሳኪንን፣ ምእንቲ መበለታትን ዘኽታማትን፣ ኦ ጐይታ፣ ምእንታይ ምእንቲ ትሑት ባርያኻ እውን ብዘይ መጠነይ ብጸጋኻ ዝጸዋዕኻንን ዘይግብኣኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰውኢኻ ድማ ብምሕረትካ ዘቖምካንን ዘዕበኻንን ንዘልዓልካንን ሓጢኣተይ ክሰርየለይን ሓጢኣት ህዝብኻ ክትሓድግ እውን ምእንቲ እዚ ማሕበርና እውን ብብዝሒ ጸጋኻ ክባረኽ፣ ድኹማት ክጸንዑ፣ ሓጥኣን ክጸድቁ፣ እቶም ዝንስሑ ክነጽሁ፣ ጻድቃን ክሕለዉ፣ ኣብ ጸበባ ዘለዉ ክድሕኑን ጭኑቓት ከዕርፉን ዝጓሃዩ ክናዘዙን ደስ ክብሎምን ተስፋ ዝቐበጹ ክድሕኑን ሕሙማት ክሓውዩን ግጉያት ክምለሱን ጥፉኣት ክርከቡን ዝረሓቑ ክቐርቡን እቶም ቀረባ ዘለዉ ክሕለዉን ምእንቲ ኩሎም እቶም ኣብ ቅድሜኻ መዘከርትኦም ክገብሩሎም ዝደለዩ ንስኻ ንኹሉ እትፈልጥን ንኹሉ እትምርምርን ኢኻ። ምእንቲ እቲ በብዓመቱ ዝሕፈስ ናይ ኣዝርእቲ ፍረ እኽሊ እውን ብምሕረትካ ክባረኽ። ኣምላክነ ወያዕቆብ ከመ ኣበሳነ በከመ ምሕረትከ ኣምላክነ ወያዕቆብ በከመ ኣበሳነ በከመ ምሕረትከ ኣምላክነ ወያዕቆብ በከመ ኣበሳነ። ብምሕረትካ ኣኽሊል እትህብን ብዝሒ ኣኽሊል እኽሊ እትህብን ምእንቲ ኹሎም እዞም ነዚ መዘከርታ ቁርባን እዚ ዘምጽኡ ኸኣ መብጽዖም ክትቅበልን ቁርባኖም ክትቅበሎምን ምእንቲ እቶም ማህተምካ እተቐበሉን ካብዚ ሃገር ሕማም ዝኾነ ዓለም ወጺኦም ናብ ሃገር ደስታ ዝበጽሑን ኣብቲ ኸብካብ በዓልካ ክኣትዉን ኣብኡ ኸኣ ኣኽሊልካ ክቕበሉን ኣብቲ ናይ ዘለኣለም መሕደሪኦም ኣብታ ንስኻ ባዕልኻ ፈጣሪኣን ሃናጺኣን ዝኾንካላ ሃገር ከዕርፉ ምእንቲ ኩሎም እቶም ሰብ ብምዃኖም ዝበደሉን ተጋገዩን ይቕረ በሃልን ለዋህን ተስፋኦም ንዓኻ እግዚኣብሄር ስለ ዝኾንካ ሓጢኣቶም ክትሰርየሎምን ኣበሳኦምን ጌጋዮምን ክትሓድገሎምን ምእንቲ ኩሎም እቶም ስሞም እንፈልጦምን ዘይንፈልጦምን ንዓኻ ግሁድን ትፈልጦምን ኢኻ እሞ መዘከርታኦም ብጎይታና ኢየሱስ ክርስቶስ ኣብ ቅድሜኻ ይኹን። በእንተ ብፁዕ ወቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ ኣባ መቃርዮስ ወኣባ ሲኖዳ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ወበእንተ ኵሎሙ ቅዱሳን ወሰማዕት እለ ዐረፋ በርትዕት ሃይማኖት ማቴዎስ ወማርቆስ፣ ሉቃስ ወዮሐንስ፣ ኣርባዕቱ ወንጌላውያን፣ ማርያም ወላዲተ ኣምላክ፣ ስምዖን ጴጥሮስ ወእንድርያስ፣ ያዕቆብ ወዮሐንስ፣ እልፍዮስ ወበርቴሌሞስ፣ ቶማስ ወማቴዎስ፣ ታዴዎስ ወናትናኤል፣ ያዕቆብ ወልደ እልፍዮስ ወማትያስ፣ 12 ሐዋርያት፣ ወያዕቆብ ሐዋርያ ወእኁ ለእግዚእ ኤጲስቆጶስ ዘኢየሩሳሌም፣ ጳውሎስ፣ ጢሞቴዎስ፣ ቲቶ፣ ፊልሞና፣ ቀሌሜንጦስ፣ 72 ኣርድእት፣ 500 ቤት፣ 318 ርቱዓነ ሃይማኖት፣ ጸሎተ ኵሎሙ ይብጽሐነ፣ ወምስሌሆሙ ኪያነ ሐውጽ ወተዘከር እንተ ላዕለ ኵሉ ሐዋርያት ቤተ ክርስቲያን በሰላማ ወበክቡር ደም እንተ ክርስቶስ ተገብረ። ተዘከር ኵሎ ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። ኦ ጸሎተ ቡራኬ ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ገበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዚ ዓመት እዚ ፍረ ምድሩን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ክበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ፣ ልቢ ጽኑዓት ሓያላት ዝኾኑ ምለስ። ካብ ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ኣዕርፍ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጻሕፍቲ ንባባት ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን እተታሕዙን ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጐይታ፣ ነዚኣቶምን ንኹሎም ዘክር። ነፍሶም ኣዕርፍ፣ ኣብቲ ዝለምለመ ዕረፍቲ ዘለዎ ኣዳራሽ ገነት፣ ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም፣ ኣብቲ ብመራሕቲ ብርሃን መላእኽትኻ ናብ ቅዱሳት ኣዳራሽካ በቲ እተፍቅሮ ወድኻ ጐይታና ኢየሱስ ክርስቶስ ኣኽብሮም። እግዚኦ በውስተ መንግሥትከ ተዘክረነ እግዚኦ ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘሀሎ ዲበ ዕፀ መስቀል ቅዱስ። ንሱ ባዕሉ ክቐትልዎ ፈቐደ፣ ብቕንዋት ከሕምምዎ እውን ናይ ቅንዋት ስቓይ ክዕገስን ፈተወ። ከመይ ንቤተ ክርስቲያን ብደሙ ሓራ ከውፅኣ፣ ንህዝቡ ኸኣ ብመስቀሉ ከጽንዖም፣ መሰዊኡ እውን ክሃንጽ፣ ንጣዖታት ክነቕሎም፣ ንኻህናት ክሓርዮም፣ ንጠንቆልቲ ክብትኖም ፈተወ። ንምኹራብ መፍትሒኣ፣ ንቤተ ክርስቲያን ከኣ መሕጸይኣ ክኸውን፣ በተን ቅዱሳትን ብፁዓትን ኣእዳዉ ህብስቲ ኣልዓለ። ነአምን ከመ ዝንቱ ውእቱ በአማን። ኣመስገነ፣ ባረኸ፣ ቆራረሰ እውን፣ ንደቀ መዛሙርቱ ድማ ከምዚ እናበለ ሃቦም፣ እዚ ስጋይ ብልዒ ጽድቂ እዩ፣ ዝበልዖ ኣይመውትን፣ ዝተቐበሎ ኸኣ ኣይጠፍእን እዩ እሞ፣ እንኩ ኩልኹም ካብኡ ብልዑ በሎም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእ። ድማ ኣብ ልዕሊ ጽዋዕ ኣመስገነ። እዚ ጽዋዕ እዚ ናይ ሓድሽ ስርዓት ደመይ እዩ እሞ፣ እንኩልኹም ካብኡ ስተዩ በሎም። ነዚ ጽዋዕ ከኣ ኣሜን፣ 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 ንኣምን ወንትኣመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። ነቶም ዝሰግዱሉ ኹሎም መንክርን ተኣምርን እዩ፣ ነቶም ሰቐልቲ ኸኣ መውቀሲ መጋባእያ እዩ። ሓጢኣት ንምስስራይ ምእንቲ ናይ ዘለኣለም ህይወት ብሞቱ ዝኸበረ፣ ብስቕለቱ ዝተሓትመ፣ ብደሙ እተጻሕፈ እዩ። ክሳዕ እትጋብኡ ኸኣ ተዝካረይ ከምዚ ግበሩ። ንዜኑ ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ መዘከርታ ሕማማትካ ክንገብርን ኣብ ትንሳኤኻ እውን ክንካፈልን ተጋባእና። ንሕና እውን ኦ ጐይታ ኣምላኽና ንልምነካ ኣሎና። እዛ ህብስቲ እዚኣ ኣብ ማእከል እምባን ኩርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት፣ ከምኡ ኸኣ ንዓና ካብ ኩሉ ናይ ሓጢኣት እኩይ ሕልና ፈሊኻ ናብ ፍጹም እምነትካ ብመለኮትካ ኣጋብኣና። ኦ ጐይታ፣ ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል፣ ከምኡ ከኣ መለኮትካ ምስ ሰብነትና፣ ሰብነትና ምስ መለኮትካ፣ ዕብየትካ ብትሕትናና፣ ትሕትናና ብዕብየትካ ሓደ ይኹን። ነዚ ቁርባንና ንዝኽሪ ጽድቂ ኣብ ቅድሜኻ ተቐበለልና። ከም ናይ ኣቤል ንጹህ መስዋእቲ ነቕርበልካ ኣሎና። ከምኡ እውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመረሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካ ኣሎና። ከምቲ መስተውዓሊ ዝኾነ ኖህን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለውሃትን ህይወትን ርስትን ሰናይ ዕድልን ምእንቲ ክትህቦም ብሕያውነትካ ዘዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣሎና። ምስቶም ሰናይ ዝገበሩ፣ ብንጽህና ዝወጹ፣ ብጽድቂ ዝነገሱ ለዋሃት ኣቦታትና ኣብርሃምን ይስሐቅን ያዕቆብን ከም ባርያኻ ሙሴን ኩሎም እቶም ብዘይ ፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖንን ጴጥሮስን ኩሎም ኣርድእትኻን ምስ ጳውሎስን ኩሎም ቅዱሳን ሃዋርያትካን ኣብ መከራኦም ወንጌልካ ዝጾሩን ስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስን ምስ ኩሎም እቶም ካብ ጐይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማእታትካን ስሞም ከኣ ኣብታ ሓራ እተውጽእ ኣብ ሰማያት ዘላ ኢየሩሳሌም ኣብ መጽሓፍ ህይወት ዝተጻሕፈ ንሳ ኸኣ ብቅድስቲ ቤተ ክርስቲያንካ ዝኣመንናያ ብሓቂ ኣዴና እያ። ኦ ጐይታናን ኣምላኽናን፣ ቤተ ክርስቲያንካ ትማልደካን ትሰግደልካን ኣላ። መርዓትካ እውን ተምልኸካ፣ ህዝብኻ እውን ይግዝኡኻ ኣለዉ። ንፍጹማን ብጸሎቶም፣ ንቅዱሳን ብስግደቶም፣ ንትጉሃን ብልማኖኦም፣ ንመላእኽቲ ብምላዶም፣ ንሊቃነ መላእክቲ ብምስጋናኦም፣ ንሱራፌል ብቕዳሴኦም፣ ንኪሩቤል ብኽብሮም፣ ንኹሎም ልዑላን ከኣ ብልዕልናኦም ማዕጾ ብርሃን ይገለጽ፣ ኣፍ ደገ ምስጋና ኸኣ ይከፈት። ህያውን ቅዱስን መንፈስካ ይምጻእ፣ ይውረድ፣ ይንበርን በዚሑ ይሕደርን። ኣብ ልዕሊ እዚ ናይ ምስጋና ሕብስቲ እዚ ነዚ ጽዋእ እዝን ይቐድሶ፣ ነዚ ህብስቲ እዚ ምስ ዝውሃብ ስጋኻ ሓደ ይግበሮ፣ ነዚ ጽዋእ እዚ ኸኣ ምስ ዝውሃብ ምሕረት ደምካ ሓደ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። በኩሉ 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 ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይህሉ ለትውልደ ትውልድ ዓለመ ዓለም። ካብኡ ንዝቕበሉ ኩሎም ሓደ ጌርካ ሃቦም፣ ንንጽህናን ንምልኣት መንፈስ ቅዱስን ክኾኖም ኩሉ ሳዕ ንዓኻ ንፍቑር ወድኻ ኢየሱስ ክርስቶስን ንዘለኣለም ዓለም ከነመስግነካ። ሀበነ ንግበር በዘዚአከ መንፈስ። ሀበነ ንግበር በዘዚአከ መንፈስ ቅዱስ። ወፈውሰነ። ጵርስፎራ። በዝንቱ ጵርስፎራ። ከመ ብከ ንየውህ። ከመ ብከ ንየውህ። ለኩሉ ዓለም። ዘለኩሉ ዓለም። ለዓለመ ዓለም። ወለዓለመ ዓለም። ከስሙ ለእግዚአብሔር። ቡሩክ ስሙ ለእግዚአብሔር። ወቡሩክ ዘይመጽእ። ወቡሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ከመ ስብሐቲሁ። ከመ ስብሐቲሁ። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ። ለመንፈስከ። ደጊምና ነቲ ኵሉ ዝሕዝ እግዚኣብሔር ኣቦ ጐይታናን መድሓንናን ኢየሱስ ክርስቶስ ንልምኖ፣ ነዚ ቅዱስ ምስጢር እዚ ክንፍጽም ዓዲሉና እዩ እሞ፣ ኵሉ ንዝሕዝ እግዚኣብሔር ኣምላኽና ናይ በረኸት መዓልቲ ክህበና ንዕኡ ንልምን ኣሎና። ዘኵሎ ይእኅዝ እግዚኣብሔር ኣምላክነ። ጸልዩ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ኵሉ ዝኃዝካ እግዚኣብሔር ኣምላኽና ኣቦኡ ንጐይታናን መድሓንናን ኢየሱስ ክርስቶስ ምእንቲ ኵሉ ናብ ኵሉን ንልምነካን ማልደካን ኣለና። ከም ብሓድሽ ነዚ ቅዱስ ምስጢር እዚ ክንፍጽም ስለ ዝኸፈልካና፣ እዚ ንበረኸት ንዓና ሃበና። ካባና ንሓደ እኳ ኣይተርስሕ፣ ንተድላ ስጋ እውን ኣይትግበረልና። ቅዱስ ምስጢርካ ንምቕባል ንኹልና ተድላ ነፍሲ ደኣ ግበረልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘሎካ ምስጋናን ጽንዓትን ሎምን ኩሉ ሰዓት ንዘለኣለም ኣለም ኣሜን። ኣብ ቅድሚ ጐይትነትካ ሰብኡትን ኣንስትን ባሮትካ ክሳድ ነፍሶምን መንፈሶምን ኣትሒቶም ኣለዉ እሞ፣ ጸሎቶም ስምዓዮም። ካብ ኩሉ ርኽሰት ስጋን መንፈስን ኣንጽሃዮም። ቅዱስ ስጋኻን ደምካን ክቕበሉን ሓደ ክኾኑን ብሓደ ወድኻ ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘሎካ ክብርን ጽንዓትን ሎምን ኩሉ ሳዕን ንዘለኣለም ኣለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ከዐዉ ደሞሙ በእንቲአሁ። ሀብተ መኳንንት። እለ ትቀውሙ አትሕቱ ርእሰክሙ። ኣየናይ በረኸትከ፣ ኣየናይ ዝምስገን ነገርከ፣ ኣየናይ ቃልከ፣ ኣየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ እንጽውዖ? ብጀካ እቲ ህያውን መድሓንን ዝስሙ በይኑ ስምካ ኢየሱስ ክርስቶስ እንተዘይኮይኑስ፣ ኣየናይ ምስጋና፣ ኣየናይ ስም እዩ? እዚ ህብስቲ እዚ ምእንቲ ድሕነት ዓለም ካብ ሰማያት ዝወረደ እዩ። ንዓኻ መገዲ ስፍራ ህይወት ንዝኾንካልና ነመስግነካ ኣሎና። ንዓኻ ኩሉ ብቓልካ ንዝፈጠርካ ነመስግነካ ኣሎና። ንስኻ መራሒ፣ ንስኻ ናይ ጸጋ ኣፍ ደገ ጨው ንስኻ ኢኻ። ንስኻ መዝገብ ዕንቁ ኢኻ፣ መርበብ ህይወት ኢኻ። ጽድቅን ሓይልን ጥበብን እምባ ዕረፍትን ረድኤትን መድሓንን ንስኻ ኢኻ። ንሰብ ብምፍቃርካ በዘን ስማት እዚአን ክትስመ ዝጸናሕኻ ንስኻ ኢኻ። ካብቲ ቅድም ኣብ ሓጢኣት ዝወደቅዎ ክፉእ ግብሮም ተፈልዮም ሓደስቲ ክኾኑ፣ ካብ ኩሉ ግሁድ እኩይ ምግባር ክድሕኑን ንዝገበርካ ንዘለኣለም ዓለም ምስጋና ንዓኻ ይኹን። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንኣይ ንኣገልጋሊኻ እውን ፍትሓኒ። ኦ ጎይታ ኣዕርፍ ነፍሰ ኣቡነ እንጦንዮስ። ኦ ጎይታ ንብፁዓን ጳጳሳትና ኣባ መቃርዮስ፣ ኣባ ሲኖዳ ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም፣ ኦ ጐይታ። ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም፣ ኦ ጐይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር፣ ኦ ጐይታ። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና፣ ኦ ጐይታ። ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና፣ ኦ ጐይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕ ንዘለኣለም ኣለም። እዝሊ ናብ ግእዝ፣ ግእዝ ናብ እዝሊ፣ ቀለም ብተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር። ቅድሳት። ለቅዱሳን። ኣሐዱ ኣብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ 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 መሐረነ። እግዚኦ መሐረነ ክርስቶስ። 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። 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 መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም ዕበትካ ኣቕርበለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ ኪጋእ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረልካ፣ ነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። ኣምን፣ ኣምን፣ ኣምን ክሳዕ ዳሕራይ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን፣ ኣኣምን፣ ኣኣምን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣኣምን፣ ኣኣምን፣ ኣኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ፣ ንዑ ምስጋናን ክብርን ስግደትን ዝግብኦ እዩ፣ ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ደም ንጹህ ወድኻ ምንታይ ይጠርዕ ኣሎ? ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቁር ወድኻ ምእንቲ ከስምረካ፣ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ እሞ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ተተስዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ፣ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብእኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘአትናቴዎስ ምዕራፍ 106 ካብ ፍቕዲ 7። ነዚ ትምህርቲ እዚ ካብቶም እግዚኣብሔር ዝሓደሮምን ምስጢራትን ቅድስቲ ቤተ ክርስቲያን ዝሓዙን ኣቦታትና ተማሂርና ፈሊጥናዮ ኢና። ንሕና ኣመንቲ ግና ካብ ኣቦታትና ተጋደልትን ቅኑዓት እምነትን ኣብ ዝመሃርናዮ ጸኒዕና ኢና እንነብር። ብዛዕባ ቅድስተ ሥላሴ ከቶ ናይ ካልእ እምነት ኣይንዝንብልን። ግና ነቶም ብዝተዛረብናዮ እምነት ዘይኣመኑ ዘይእሙንን ኩሎም መናፍቃን ነወግዝ። ምልኣት ዘበን ምስ ኣኸለ ኣዝዩ ብዝቐረበ ግዜ ሃዋርያ ጳውሎስ ከምዚ በለ፣ እግዚኣብሔር ኣቦ ዝፈትዎ ወዱ ብፍቓዱ ለኣኸ። ከምቲ ጽሑፍ ልዑል ክንሱ ገዛእ ርእሱ ትሕት ኣቢሉ ናባና ወረደ። ሃብታም ክንሱ ገዛእ ርእሱ ድኻ ገበረ። ክቡር ከሎ ትሕት በለ። ኣምላኽ ክንሱ ተራእየ። ካብ ሕቑፊ ኣቦኡ ከይተፈለየ መጸ። ብእኡ ሰማይን ምድርን ምሉኣት እዮም። ገብርኤል መልኣኽ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። እንሆ ክትጠንሲ፣ ወዲ እውን ክትወልዲ ኢኺ። ስሙ እውን ኢየሱስ ክስመ እዩ። ንሱ ንህዝቡ ካብ ሓጢኣት ከድሕኖም እዩ ብምባል ኣብ ዘበሰራ ግዜ ብፍቓድ ወረደ። ኣብ ማህፀን ድንግል ማርያም ከኣ ሓደረ። እቲ መልኣኽ ነታ ድንግል ብኽልተ ህላዌ ክትወልዲ ኢኺ ዶ ኢልዋ እዩ። ከቶ ኣይበላን። ስለዚ እቶም ንክርስቶስ ናብ ክልተ ህላዌ ዝኸፍልዎ ዓያሹን ርጉማትን እዮም። እንሆ ኩሎም መማህራን ሰብ ዝኾኑ ክርስቶስ ካብቶም ብመለኮት ማዕረ ዝኾነ ሰለስተ ገጽ ሓደ ህላዌ፣ ሓደ ኣካል ሓደ ገጽ ከም ዝኾነ ይኣምኑ። ዳግም ናይ ሮምያ ኤጲስቆጶስ ቅዱስ ኣብሊድዮስ ከምዚ በለ፣ ብዛዕባ ተዋህዶ ክርስቶስ ሰብ እዩ ኢልና ክንሰምዮ ከለና ምስ ስጋ ተዋህደ ህላዌ መለኮት ዝኽሕድ ሓደ እኳ የልቦን። በቲ ዝለበሶ ስጋ ባርያ ኢልና እንተ ሰሚናዮ እውን ህላዌ መለኮቱ ዘለዓለማዊ መንግስቱን ዝኽሕድ ሓደ እኳ ኣይሃሉ። ብጠባያት ፍጹማት ብዝኾነ ነፍስን ስጋን ዝተፈጥረ ሰብ ክልተ ህላዌ ከም ዘይበሃል ብስም ኮነ ብግብሪ ከቶ ኣይክፍለን እዩ። እንታይ ደኣ ብስም ኮነ ብህላዌ ሓደ እዩ። ስጋ ክስመ ከሎውን ነፍሲ ካብኡ ኣይፍለን እዩ። ኩለንትንኡ ነፍሱ ክስመ ከሎውን ስጋ ካብኡ ዝፍለ ኣይኮነን። እምበኣር ናይ ኣምላኽና ተዋህዶ መለኮት ምስ ሰብነቱ ከምዚ እዩ። ሓደ ህላዌ ደኣ እምበር ክልተ ኣይበሃልን እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዕለ ዛቲ ቅድስት ቤተ ክርስቲያን ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ ወዕፁብ መንክር ጭኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት። መዋእያነ ዓለም አንትሙ በብዝኅ ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድወ አንስት በበአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ ሥጋ ወደሙ። እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ጸላእተ ገርግያ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም። ምሕረተ ወልድኪ ሣህሎ ይክፈለን። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ። ቅዱስ፣ ቅዱስ ሥሉስ ሀበኒ ከመ እሣህል ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእሕየዎ ለከ ዘእገብር ዘዚአከ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ እኩት ወስቡሕ ወለድከ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ዓለም ዓለም። እስመ ኃያል ኣንተ። ይኩን ወስቡሕ። ወለከ ስብሐት ለዓለም ዓለም። እስመ ኃያል ኣንተ። ይኩን ወስቡሕ። ወለከ ስብሐት ለዓለም ዓለም። እስመ ኃያል ኣንተ። ይኩን ወስቡሕ። ወለከ ስብሐት ለዓለም ዓለም። እስመ ኃያል ኣንተ። ወለከ እስመ ኃያል ኣንተ። ወለከ ቅዱስ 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 ሥሉስ ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምር እጼውዐከ አበ ወእጼውዕ ይትቀደስ እግዚኦ ስምከ እስመ ኃያል አንተ። ወለከ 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 ለዓለመ እስመ ኃያል አንተ። ወለከ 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 ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ ይንሣእ ለሕይወት ዘእንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ እንዘ እገብር ዘዚአከ ፈቃድ በተአምኅዎ እጼውዐከ ወእጼውዕ መንግሥትከ ይትቀደስ እግዚኦ ስምከ እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ እስመ ኃያል አንተ። ወለከ እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ሞገስ ወስቡሕ። ወለከ ስብሐት እስመ ኃያል አንተ። እጎት ወስሙ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስሙ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስሙ ወለከ እስመ ኃያል አንተ። ወለከ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስሙ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስሙ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስሙ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተጊ ለስብሐቲከ ወእየብለከ ዘእገብር ዘዚአከ ፈቃድ በተአምኖ እፄውዐከ ወእፄውዕ ይትቀደስ እግዚኦ ስምከ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ ወለከ ስብሐት ለዓለመ እስመ ኃያል አንተ። እጎት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እጎት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትጉህ ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር። ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ። ወለከ ዘዚአከ ፈቃደ በተአምኖ እፄውዐከ ወእፄውዕ መንግሥትከ ይትቀደስ እግዚኦ ስምከ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት እንተ ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትሑት ወስቡሕ። ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክእለቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ። ንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ዘለዓለም። ዘበሰማያት ኢታብአነ እግዚኦ ውስተ መንሱት። ተመጦ። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ወነአኵቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን ንዘለዓለም ዓለም። ኣቡነ ሰማያት ተባለ እግዚኦ ውስተ መንሱት። ሕጂ ኸኣ ኩሉን ዝሕ እግዚኣብሔር ኣቦ ጐይታናን መድሓንናን ኢየሱስ ክርስቶስ ንልምን ኣሎና። ምእንቲ ኩሉን ኣብ ኩሉን እናኣመስገና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈለና ኩሉ ንዝሕዝ እግዚኣብሔር ኣምላኽና ናይ በረኸት መዓልቲ ክህበና ንዕኡ ንልምን ኣሎና። ልዩ። ኦ ኩሉ ዝሓዝካ ኣምላኽና እግዚኣብሔር፣ ብኹሉ ናብ ኩሉ ንልምነካ ኣሎና። ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንዓና ንገርህታ ስለ ዝገለጽካልና ነመስግነካ ኣሎና። እወ ኦ ኣቦ፣ ፍቓድካ ኣብ ቅድሜኻ ከምኡ ስለ ዝኾነ፣ እዚ ምቕባል ቅዱስ ምስጢር ሃበና። ንርስሓት ወይ ንፍርዲ ኣይኹነና፣ ንሕድገት ሓጢኣትን ንናይ ዘለኣለም ህይወትን ንሓቀኛ ፍልጠትን ክኾነልና ደኣ ንስኻ ሃበና። ኣብዛ ዓለም እዚ ምቕባል ቅዱስ ምስጢርካ ዝኸፈልካልና፣ ከምኡ ኣብቲ ዘሎ ትንሳኤ ሙታን ክፍልና ብሕብረት ምስ ቅዱሳንካ ይኹን፣ ብጎይታናን መድሓኒናን ኢየሱስ ክርስቶስ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቕምጥ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ድማ ነዚ ሂብካና ዘለኻ ሓድሽ ዓመት ብምሕዳስ ሓሳብና ተለዊጥና ትንስሓሉ፣ ናብ ቅዱስ ስጋኻን ናብ ክቡር ደምካን ክንበቕዓሉ ንስኻ ሓግዘና። እቲ ዘመን ዘይኮነ ክትጥቀመልናስ ንሕና ነቲ ዝሃብካና ዘመን ክንጥቀመሉ፣ ክንንስሓሉ፣ መገድኻ ክንሕዘሉ፣ ተኣዘዝናዮ ክንፍጽመሉ፣ ብመንፈስ ዓቢና ናብ ሰማይ ክንጥምተሉ ንስኻ ሓግዘና። ኣምላኽና፣ እዛ በዚ ሎመዓልቲ ጸጋ መንፈስ ቅዱስ ዝተቐበለት ህፃን ድማ እተባረኸት ተቐደሰት ግበረልና። ንስኻ እትኸብረላ፣ ንሕና ድማ እንሕጎሰላ ግበረልና። ኩሎም ወሊድና እንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር ወለተ እግዚእ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሕማም ዘለዉ ብጸሎትኩም ዘክሩና ዝበሉና ድማ ስማቶም ትፈልጦም ኣበይ ምህላዎም ትፈልጥ ኢኻ እሞ ብዓይኒ ምሕረትካ ጠምተልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ትቅደስ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልና በሳና ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሰላም ለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ሰላም ለኪ፣ ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ። በጃ ኹሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካ። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። መሓሪ ከማኻ መን ኣሎ? መሓሪ ከማኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። እንታይ ኣሎ እስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። እንታይ ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጠምን እየ ዝብል ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብል ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበይ ንዓኻ፣ ኩሉ ድማ ይጽበይ ንዓኻ፣ ኩሉ ድማ ይጽበይ ንዓኻ፣ ኩሉ ድማ ይጽበይ ንዓኻ። ወመኑ መሃሪ ዘከማከ፣ ወመኑ መሃሪ ዘከማከ፣ ወኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ሰኣል ወጸሊ በእንቲኣነ፣ ሰኣል ወጸሊ በእንቲኣነ፣ መልአከ ሰላምነ፣ ዘልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። ሰኣል ወጸሊ በእንቲኣነ፣ ሰኣል ወጸሊ በእንቲኣነ፣ መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። ሰኣል ወጸሊ በእንቲኣነ፣ ሰኣል ወጸሊ በእንቲኣነ፣ መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መልአከ ሰላምነ፣ መልአከ ሰላምነ ሚካኤል፣ መልአከ ሰላምነ፣ መልአከ ሰላምነ ሚካኤል። መንግሥቱ ዘለዓለም፣ መንግሥቱ ዘለዓለም፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ። ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ። መንግሥቱ ዘለዓለም፣ መንግሥቱ ዘለዓለም፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ። መንግሥቱ ዘለዓለም፣ መንግሥቱ ዘለዓለም፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ፣ ወምኵናኑኒ ለትውልደ ትውልድ። ነፍሰይ ናብ ኣምላኽ የማዕቍባ፣ የልዕል ናባኻ፣ ምቕማጠይ ተንሲአ፣ ቅድሜኻ ተደፊአ፣ ኣምላኽ ኢኻ እሞ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቍባ፣ ኣእዳወይ ለልዕልናኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ ኣእዳወይ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። No, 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 put it back. Put it back. ራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ቀኒኹም? ደሓን ዶ ሓዲርኩም? ከመይ ኣርፊድኩም? እግዚኣብሔር ኣምላኽና ዝተመስገነ ይኹን። ደቅናን ኣሕዋትናን ኣዴታትናን ዝማሬ መላእኽቲ የስምዕኹም። እዚ ናይ ኩሉ ሰብ ናይ ወትሩ ዕጫኹም ክኸውን ኣብ ቤት መቕደስ ኣምላኽ ክንዝምር ከኣ እግዚኣብሔር ኣምላኽ ይደግፈና። ቀሊል ዝመስለና ብዙሓት እናደለይዎ ዘይረኸብዎ፣ ብዙሓት ድማ እቲ ምስጢር ዘይከፈተሎም ኣሎ እሞ ንዓና እግዚኣብሔር ኣምላኽና ናይዚ ቤተ መቕደስ ሰባት ዝገበረና በዚ ረፍዲ እዚ ክብሪ ምስጋና ንዑ ይኹን። ሕራይ፣ እዛ ሎሚ ዝተነበትልና ኣብ ቅዳሴ ወንጌል ከነንብባ ኢና እሞ፣ ካብኣ ንእሽተይ ሓንቲ ቃል ወሲድና ድማ ከነስተንትን ኢና። ይረአ ኸውን ይህሉ ተስፋ ገብር፣ ደቂቕ ኢሉ ግን እንተዘይኮይኑ ደሓን ከንብቦ እየ። እዛ ሎሚ ዝተነበትልና ወንጌል ማቴዎስ ምዕራፍ 12 ካብ ፍቕዲ 1 ክሳብ 8 እያ። በቲ ግዜ እቲ ኢየሱስ ብሰንበት ብማእኸል ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠምዮም ስለ ዝነበሩ ሰዊት እናቖጸዩ ክበልዑ ጀመሩ። ፈሪሳውያን ድማ እዚ ርእዮም፣ "ረአ፣ ደቀ መዛሙርትኻ ብሰንበት ክግበር ዘይግባእ ይገብሩ ኣለዉ።" ኣብ ድሕሪት ዘለና ቁርቴ፣ ኣብ ድሕሪት፣ ኣብ ድሕሪት። ኣብ ድሕሪት ድምፂ ወይ ዕፀዎ እንተን ማዕፀ እሞ ኣፍ ድምፂ ትመፅእ ኣላ፣ ዕፀወልና። ሕራይ። ፈሪሳውያን ድማ እዚ ርእዮም፣ "ረአ፣ ደቀ መዛሙርትኻ ብሰንበት ክግበር ዘይግባእ ይገብሩ ኣለዉ" በልዎ። ንሱ ድማ፣ "ዳዊት ምስ ጠመየ እንታይ ድዩ ዝገበረ? እቶም ምስኡ ዝነበሩኸ ከመይ ኢሉ ኣብ ቤት ኣምላኽ ከም ዝኣተወ፣ ብዘይካ ንብሕቶም ንኻህናት እምበር፣ ንሱ ኾነ እቶም ምስኡ ዝነበሩ ክበልዕዎ ዘይግባእ ሕብስተ ቁርባን ከም ዝበልዐ ዶ ኣየንበብኩምን ኢኹም? ካህናት ኣብ ቤተ መቕደስ ብሰንበት ንሰንበት ከም ዝስዕርዋ በደል ከኣ ከም ዘይኮኖምከ ኣብ ሕጊ ሙሴ ዶ ኣየንበብኩምን ኢኹም? ኣነ ግና ካብ ቤተ መቕደስ ዝዓቢ ኣብዚ ኣሎ እብለኩም ኣለኹ። ግናኸ ካብ መስዋእቲ ምሕረት እፈቱ ዝብሎ እንታይ ምዃኑ እንተትፈልጡስ፣ ነዞም በደል ዘይብሎም ኣይምፈረድኩምሎምን ኔርኩም። ምኽንያቱ ወዲ ሰብ ጎይታ ሰንበት እዩ" በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታና ንደቀ መዛሙርቱ። ሎሚ ንእሽተይ ንሪኣ ካብዚኣ ድማ ካብ መስዋእትሲ ምሕረት እፈቱ ትብል ኣብ ፍቕዲ 7 ዘላ፣ ካብ መስዋእትሲ ምሕረት እፈቱ። እዚ ታሪኽ እዚ ወይ እዚ ቃል ኣምላኽ እዚ ሃዋርያት ምስ ጐይታ እናተጓዕዙ እንከለዉ ኣብ መንገዲ እንታይ ኮይኑ፣ እዚ ለንቅነ ዘለናዮ ናይ ሸዊት ዕፉን፣ ሸዊት ባሎንጓ፣ እቲ ካልእ እኳ ኣይረክብን እዩ ሓቀይ፣ ባሎንጓን ዕፉንን እየን ሕጂ ሸዊተን እንተለዋ። ከምዚ ንሪኦ ዘለና ግን ብማእኸል ዘራእቲ ይሓልፉ ነበሩ እሞ ጠምዮም ስለ ዝነበሩ ካብቲ ሸዊት ቆፅዮም በልዑ ይብል። ሕጂ ሰንበት እዮም ከዓ ዝሓልፉ ዘለዉ። እቲ መዓልቲ ሰንበት እዩ። ሰንበት ከዓ ከተኽብራን ክትቅድሳን ንበር፣ ዝኾነ ዕዮ ናይዚ ዓለም ዕዮ ኣይትዕየ እያ ትብል። ካብ ዝኾነ ካብ ጉዕዞ እኳ ሓፂር ተዘይኮይኑ ብሰንበት ኣይጓዓዙን እዮም። ኣብዚ ዓዲ ትርእይዎ ትህልው ኢኹም። ኣብ ቀዳመ ሰንበት ኣብ ገለገሊኡ ብፍላይ ዋላ መብራህቲ እውን ዘየብርህሉ እዋን እዩ ዘሎ። ኣብዞም ናይ እዞም ጁ ኣይሁዳውያን ክሳብ ሕጂ ንቐዳም ዓርቢ ምሸት ፀሓይ ምስ ዓረበት ምስ ኣተዉ ኣይንቀሳቐሱን እዮም። ኩሉ ኣብያተ ጸሎቶም፣ ቤት ትምህርትታቶም ኩሉ ኣብ ጥቓ ገዝኦም እዩ። ካብ ዝሪኦም እዩ። ካብተን 6 ስታድዮስ ወይ ማይል እውን ክትከውን ትኽእል እያ። ካብኣ ዘይበዝሓ እየን ዝኾና። ሕጂ እዞም ሃዋርያት ግን ጠምዮም ስለ ዝነበሩ ቆሪጾም በልዑ ይብል። ቆሪጾም በልዑ። እዚ ዝረኣዩ እቶም ፈሪሳውያን ድማ ኣብ ክንዲ ኣብቲ ሽግር ናይ ኣሕዋቶም፣ ጥሜት ናይ ኣሕዋቶም ክንዲ ዝርእዩ ናብ ምንታይ እዮም ተጓይዮም? ናብ ክሲ እዮም ከይዶም። እታ ክሲ እንታይ እያ? ሸዊት ሰሪቖም፣ ሸዊት በሊዖም ኣይኮነትን። እንታይ ደኣ? ብሰንበት ምግባሩ ዘይግባእ ገይሮም። እንታይ ስለ ዝገበሩ? እታ ቀንጢብካ ምብላዕ እያ እታ ጌጋ ሕጂ ኮይና ዘላ። ብሰንበት ስለ ዝኾነት እምበር፣ ቅሩብ ክንሪኦ ኢና ከም ቃል ኣምላኽ። ናብታ ምሕረት እምበር ካብ መስዋእቲ ምሕረት ፈቱ ዝበሎ ኣምላኽ ክንሪኣ እንከለና፣ ኣብ ወንጌል ማቴዎስ 9:13 እውን፣ "ኣነስ ሓጥኣን እምበር ጻድቃን ክጽውዕ ኣይመጻኹን፣ እቶም ዘድልዩኒ ዘለዉ ሓጥኣን እዮም እምበር ንጻድቃን ክጽውዕ ኣይመጻኹን።" ብዙሕ ግዜ ስለ ንብላ እዚኣ ከነስተብህለላ ትግብኣና እያ። መጺና ዘለና ሓጥኣን ምዃንና ተኣሚንና እንተዘይኮይንና፣ ክርስቶስ ንዓና ኣይኮነን። ከነስተውዕለላ። ሓጢኣተኛ እየ ኣነ መጽየ ዘለኹ፣ ሓጢኣተይ ክሓድገለይ። ምኽንያቱ ክርስቶስ ዝመጸ ንዓይ ንሓጥእ እዩ። ምሕረት ፈቱ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተምሃሩ ድማ በሎም። ልክዕ ነታ ኣብ 12 ዘላ ክደግማ ከሎ ኢና ንሪኦ። ኣብ ትንቢት ሆሴዕ ድማ እዚኣ መበቆላ እታ ቃል እውን ካብ ትንቢት ሆሴዕ። ሕጂ ናበይ ይመልሶም ኣሎ? ናብቲ ዝፈልጥዎ፣ ዝተምሃርዎ፣ ዝነብሩሉ ዝነበሩ፣ ዋላ እቲ ሕጊ እኳ ክፍጽምዎ እንተዘይከኣሉ፣ ዝነብሩሉ ዝነበሩ ሕጊ ኦሪት ወይ መጻሕፍቲ ኦሪት ናብኡ ይመልሶም ኣሎ። ኣብ ትንቢት ሆሴዕ ተንብብዎ ኢኹም፣ ትመራመሩሉ ኢኹም። እንታይ ዝብል ኣሎ? ኣብ ምዕራፍ 6 ካብ ፍቕዲ 1 ክሳብ 3 ዘሎ፣ "ንሱ ቀደደ ከጥዕየና እዩ፣ ንሱ ወቕዐ ክዝንነና ድማ እዩ እሞ፣ ንዑናይ ናብ እግዚኣብሔር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ኸኣ ደው ከብለና እዩ፣ ኣብ ቅድሚኡ እውን ብህይወት ክንነብር ኢና እዩ። ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ምውጽኡ ከም ወጋሕታ ርግጽ እዩ። ንሱ ከም ዝናም፣ ከምቲ ንምድሪ ዘጥልል ዝናም ጽብሓት ናባና ክመጽእ እዩ።" ንእግዚኣብሔር ንፍለጦ። እዚ ብትንቢት ሆሴዕ ዝተነበ፣ ብኻልኣይቲ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ድማ ደው ከብለና እዩ ኢሉ። ንእግዚኣብሔር ግን ንፍለጦ፣ ንኽንፈልጦ ድማ እንታይ ንግበሮ? ንስዓቦ። መን ምዃኑ፣ ምስ መን ከም ዘለዉ ሃዋርያት ዘይምፍላጦም እዩ። እሞ እቲ ንሳቶም ዝነብርሉ ዝነበሩ ሕጊ ብኸመይ ገይሩ ብምሕረቱ ከኽብርዎ ዘይተኻእሎም ሕጊ ብምሕረት ኣምላኽ ከመይ ገይሩ ይቕበሎም ከም ዘሎ ዘይምስትብሃሎም እዮም ናብቶም ሃዋርያት ብሰንበት ዘይግባእ ገይሮም። ምኽንያቱ መዓልቲ ሰንበት ከዕርፉ እዩ ተኣዚዝዎም ዝፈልጥዋ እሳቶም። ካበየናይ? ካብቲ ግብራዊ ስራሕ፣ ካብቲ ዓለማዊ ስራሕ። ጎይታ ዝደልዮም ዘሎ ግን እዚ ዕረፍቲ እዚ ይኮነ። ዋላ ንዓና እውን እዚኣ ክንሪኣ ምእንቲ፣ እዚ ዕረፍቲ ናይ ስጋ ካብ ዝኾነ ይኹን ዕዮ ደው ምባል ዘይኮነ፣ እኳ ደኣ መንፈሳዊ ዕዮ ክትዓዪ ዝግባኣካ ሰንበት እያ። መንፈሳዊ ዕረፍቲ ክትረክብ ዝግባኣካ ሰንበት እያ። ሽዑ ኣብ ቁጽሪ ፍቕዲ 6 ከይዱ ኣብ ሆሴዕ፣ ኣነስ ምሕረት እየ ዝፈቱ፣ መስዋእቲ ይኮነን፣ ካብ ዝሓርር መስዋእቲ ድማ ፍልጠት ኣምላኽ ይበልጽ። ፍልጠት ኣምላኽ እፈቱ፣ ንኣምላኽ መን ምዃኑስ ክትፈልጥዎ እፈቱ እዩ። ካብ መስዋእቲ ምሕረት እፈቱ፣ ካብ መስዋእቲ ድማ ፍልጠት ኣምላኽ እፈቱ። ምኽንያቱ እቲ ምንጪ እንተዘይፈሊጥካዮ፣ እቲ መስዋእቲ ንመን ከም ተቕርቦ እንተዘይፈሊጥካዮ፣ ንመን ተምልኽ ከም ዘለኻ እንተዘይፈሊጥካዮ፣ እቲ ክወሃበካ ዝግብኦ ምሕረት ኣይክትረኽቦን ኢኻ። ንኣምላኽ ንስዓቦ፣ ንፍለጦ፣ ክንፈልጦ ድማ ንስዓቦ። ስለምንታይ ቀንጢቦም ስለ ዝወሰዱ ዘይከሰስዎም፣ ብሰንበት ስለ ዝገበርዎ ጥራይ ከሲሶሞም እንተኢልና ድማ፣ ኣብ ሕጊ ኦሪት ሸዊት ብኢድካ ቀንጢብካ ክትበልዕ፣ ዋላ ኣብ ዓድና እውን ከምኡ እዩ። ሓቂ ኣቦታት እንተሊኹም፣ ሸዊት ንመጥዓም ሸዊት ተባሂሉ ቀንጢቡ ዝወስድ ሰብ ኣይክልከልን እዩ። ናይ ስስዕቲ ከይገብር፣ ንብዙሕ ከይወስድ ኢኻ ከይሃስዮ ነቲ በዓል ግራት ኢኻ ትቃወሞቶ እምበር፣ ሸዊት ክጥዕም ሕጊ እዩ። ኣብ ኦሪት ዘዳግም ምዕራፍ 23 25፣ ብጻይካ ናብ ዘራእቲ ብጻይካ ምስ ኣተኻ፣ ሰዊት ብኢድካ ቁጸ፣ ማዕጺድ ግና ኣብ ዘራእቲ ብጻይካ ኣይተእትው። ኢኹም ኣለኹም፣ ብኢድካ ቁጸ ብላዕ፣ ማዕጺድ ግን ኣይተእቱ። ናይ ስስዕቲ ትግበሮ። ነታ ፍቕሪ ኣይትመዝምዛ ወይ ዘይግባእ ኣይትጠቐመላ። ቆጺኻ ብኢድካ ቀንጢብካ ግን ክትበልዕ እፍቀደካ እዩ። ስለዚኦም ነዚኣ በቲ ምቕንጣቦም ዘይኮኑስ ብሰንበት ብምቕንጣቦም ዝኸስዎም ዘለዉ። ብሰንበት ክግበር ዘይግብኦ እገብሩ ኣለዉ። ምኽንያቱ ዓዮም ሰሪሖም እዮም ዝብሉ ዘለዉ። ምዝራእ ምዕጻድ ኣይግባእን እዩ፣ ቀንጢብካ ምብላዕ ግን ትግባእ እያ ብሰንበት። ሕጂ ናብታ ወንጌል ማቴዎስ እንተ ደኣ መጺና፣ እንታይ ክብሎም ንሪኦ ዘለና? ቅዱስ ዳዊት ምስ ጠመየ እንታይ ከም ዝገበረ፣ እቶም ምስኡ ዝነበሩ ኸኣ እንታይ ከም ዝገበሩ ዶ ኣይትፈልጡን ኢኹም ኢልዎም። ኣየስተውዓልኩምን ዲኹም? ኣብ ቤተ መቕደስ ኣትዮምሲ እቲ ሕብስቲ መና ዝዳሎ ዝነበረ 12 ተደርዲሩ ብረድ ሾው ይበሃል፣ ኣብቲ ቅድስቲ ዝቕመጥ ዝነበረ፣ ብጀካ ደቂ ኣሮን ካህናት ክበልዕዎ ዘይግባእ፣ ምስ ጠመዩ ዳዊት ምስቶም ምስኡ ዝነበሩ ሰዓብቱ ከም ዝበልዐ ይፈልጡ እዮም። ምኽንያቱ ኣብ ኦሪት ዝተገብረ እዩ። ብሰንበትን ኣብ ቤተ መቕደስን ክግበር ዘይግብኦ፣ ኣብ ቤተ መቕደስን ብሰንበትን ክግበር ዘይግብኦ ከም ዝገበረ ዶ ኣይትፈልጡን ኢኹም? ከም ዳዊት ገይሩ ኸኣ ንሕጊ ከኽብር ዝኽእል ዋላ ሓደ የብሎምን። ነቲ ሕጊ ኣምላኽ ሸለል ኢልዎ ዘይኮነስ፣ ስለ ዝጠመዩ ግን ክበልዕዎ ዘይግብኦም ሕብስተ ቁርባን ከም ዝበልዑ፣ ብጀካ ንካህናት ዝግባእ ሕብስተ ቁርባን ከም ዝበልዐ ዶ ኣየንበብኩምን ኢኹም ይብሎም ኣሎ። ካልኣይቲ ድማ፣ ካህናት ኣብ ቤተ መቕደስ ብመዓልቲ ሰንበትሲ ንሰንበት ከም ዝስዕርዋ ዶ ኣይትፈልጡን ኢኹም? እንታይ ማለት እዩ? ናይ ቅዱስ ዳዊት፣ ናይ ንጉስ ዳዊት ዛንታ ክኾኖም ይኽእል እዩ፣ ርሕቕ ዝበለ ክኸውን ይኽእል እዩ። ኣብቲ እዋኖም ዝገብርዎ ዝነበሩ ግን ዝገብርዎ እውን ዘለዉ ሕጂ ኣብ ቤተ መቕደስ እንታይ የምጽኦም? መስዋእቲ፣ ዝሓርር መስዋእቲ የቕርቡ ብሰንበት። እቲ ካህን ስሊኦም ጸልዩ፣ ነቲ እንስሳ ተሓሪዱ ደሙ ይንጸግ፣ እቲ ስግኡ ድማ ይብላዕ። መዓስ? ብሰንበት። ክሓጽቡ፣ ከጽርዩ፣ እዚ ኩሉ እዚ ከቕርቡ፣ ሕጂ ብዛዕባ ብሰንበት እንታይ ይገብሩ ኣለዉ? ይስዕርዋ ኣለዉ። ንመን? ንምሕረት ንደቂ ሰባት። ከም ኣበሳ ኣይተቖጽረሎምን፣ ከም ምጥሓስ ሕጊ ኣይተቖጽረን። እኳ ደኣ ከምዚ ምግባሮም፣ ንቤተ መቕደስ ኣምላኽ ምግልጋሎም፣ ክብሪ ናይቲ ቤተ መቕደስ ኮይኑ እዩ ዝቑጸረሎም ነይሩ። ነቲ ቤተ መቕደስ ክብሪ ከም ዝሃቡ እዩ ዝቑጸረሎም ነይሩ። ክልተ ኣብነት ሂብዎም። ዳዊት ክገብሮ ዘይግብኦ ንኻህናት ጥራይ ዝተዋህበ ሕብስተ ቁርባን ክበልዕዎ ዘይግብኦም ጠምዮም በሊዖም፣ ሓጢኣት ኣይተቖጽረሉን። ምኽንያቱ ዳዊት ብሕጊ ምኽባር እንተመጺኻ ከምኡ ክኾኑ ዝኽእል ዋላ ሓደ የለን። ግን ውሽጡን ግዳሙን ዳዊት ሓደ ብቕንዕና ብጥሜት ናይቶም ምስኡ ዝነበሩን ንነብሱን ስለ ዝገበሮ ከም ኣበሳ ኣይተቖጽረሉን። ቤተ መቕደስ ግሂሱ ማለት ኣይኮነን። እቶም ካህናት ድማ ብሰንበት ንምሕረትኩም ስሌኹም መስዋእቲ እናቕረቡ ብሰንበት ዝዓይዎ ዘለዉ ዕዮ ዝያዳ እምበር ሽዑ ይበዝሕ ዕዮኦም ይብል። ዝሕጸብ ኣቑሑት፣ ዝሕጸብ ክዳውንቲ፣ እቲ ልባሶም ብደምን እንተኣሽሙን ምስ ተጸየቐ ናይ ግድን ክሕጸብ ኣለዎ። መዓስ? ብሰንበት ኣእዳዎም ክሕጸቡ ኣለዎም። ስለዚ ካብ መስዋእቲ ሓዊ እግዚኣብሔር ብኡ ቅዱስ ቅዱሳን እዩ እሞ ንኣሮንን ንደቁን ይኹን ኣብ ቅዱስ ቦታ ኸዓ ይብልዕዎ ኢሉ ነቲ ሕብስተ ቁርባን ብጀካ ንኻህናት እግዚኣብሔር ዝሃቦም ዳዊት ግን በሊዕዎ ምስ ሰዓብቱ ኮይኑ። ሰንበት ከዓ ካህናት ኣብ ቤተ መቕደስ እንታይ ከም ዝገብሩ ፍሉጥ እዩ ነይሩ ማለት እዩ። ስለዚ መስዋእቲ ንመባእ ከዕርጉ ስርሖም ይበዝሕ። ንኽብሪ ቤት ጸሎት ኢሎም ካ እዮም ዝገብርዎ። ስለዚ እዩ ድማ ካብ ቤት መቕደስ ዝዓቢ፣ ካብ ቤተ መቕደስ ዝዓቢ ኣብዚ ኣሎ። በደል ኣይኮነም ንዓታቶም። ምኽንያቱ ንኽብሪ ቤት መቕደስ ኢሎም ገብርዎ ስለ ዘለዉ፣ ንምሕረት ንደቂ ሰባት ስርየት ሓጢኣት ክረኽቡ ምእንቲ ኢሎም ገብርዎ ስለ ዘለዉ በደል ኣይኮኖምን እዩ። ኣነ ግና ካብ ቤተ መቕደስ ዝዓቢ ኣብዚ ኣሎ እብለኩም ኣለኹ ኢልዎም። መን እዩ እቲ ካብ ቤተ መቕደስ ዝዓቢ? የሱስ ክርስቶስ፣ እቲ ካብ ሰማይ ወሪዱ ኣብ ቤተ መቕደስ ዝነብር፣ ኣብ ቤተ መቕደስ ዝሰፍር፣ ካብቲ ቤተ መቕደስ ይዓቢ እዩ። ጎይታ ኣባይ ናባኹምን ይሓድር፣ ንዓይ ንዓኹም እንታይ ኢልና? ቤተ መቕደሰይ ማሕደር ኣምላኽ ኢኹም ኢልና። ካባና ይዓቢ እዩ፣ ኣባና ኸዓ ይሓድር። ካብታ ቤተ መቕደስ ይዓቢ፣ ኣብታ ቤተ መቕደስ ዝሓድር ካብ ሰማያት ዝወረደ ኣብ ማእኸልኩም ኣሎ ኢሉ። ስለዚ ንኽብሪ ቤተ መቕደስ ኢልኩም እዚ ትገብሩ ካብ ኮንኩም፣ ንኽብሪ እቲ ካብ ቤተ መቕደስ ዝዓቢ ድማ ካልእ ክትገብሩ እዩ ዝግባኣኩም። ሓደ ካብኡ እንታይ እዩ? ኣብ ኣሕዋትኩም እዞም በደል ዘይብሎም ኣይትኽሰስዎም እዩ። ነዞም በደል ዘይብሎም ኣሕዋትኩም ኣይትኽሰስዎም። ከተስተብህሉሉ ዝደሊ ዘሎ ግን እቲ ንስጋዊ ዕረፍቲ ዘይኮነሲ መንፈሳዊ ዕረፍቲ ክትረኽቡላ እያ ሰንበት ተዋሂባትኩም ዘላ። ጎይታ ንሰንበት ስዒርዋ ዘይኮነስ ኣኽቢርዋ ዝያዳ እምበር። ምኽንያቱ ኣነ ጎይታ ሰንበት እየ ኢሉ። ልክዕ ከምቶም ቅዱሳት ኣቦታት ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ ዝበለ፣ ኣነ ድማ እንታይ ኢሉ? ጎይታ ሰንበት እየ ኸዓ ኢሉ ኣኽቢርዋ። ስለዚ ብሰንበት ካብ ናይ ጉልበት ስራሕ ምዕራፍ ይፈልጥዎ እዮም። ካብ ባርነት ናይ ግብፂ ናብ ዓዶም እስራኤል ናብ ኢየሩሳሌም ዝሰገሩሉ ምዃኖም ይፈልጥዎ እዮም፣ ይዝክርዎ እዮም። መመሊሶም ከዓ ሰንበት ሰንበት ከኽብርዎን ክዝክርዎን ከዓ ተነጊርዎም እዩ። ስለዚ ሕጂ ዝድለ ዘሎ ግን ዕረፍቲ ምስ ክርስቶስ ኮንካ ምዕያይ እዩ ዘድለ ዘሎ። ከምቲ ዝሓለፈ ሰንበት እንተ ደኣ ርኢናዮ ቅዳሴ ኣትናቴዎስ፣ ዕረፍቲ ዝበሃልሲ ከም ሕሙም ኣብ ዓራት ብምድቃስ ዘይኮነስኒ ናብ ቤት ኣምላኽ ብምምጻእ፣ ቃል ኣምላኽ ብምስማዕ፣ ቅዱስ ቁርባን ብምውሳድ እዩ እቲ ዕረፍቲ ዝበሃል። ብሰንበትሲ ዕረፍቲ። ምኽንያቱ መንፈሳዊ ዕረፍቲ እዩ እቲ ዘድሊ ዘሎ እምበር ስጋዊ ዕረፍቲ ኣይኮነን። መንፈሳዊ ዕረፍቲ እዩ እቲ ዘድሊ፣ እቲ ግቡእ ትርጉማ ናይ ሰንበት ክትሕዝ። ስለዚ እዩ ድማ እቲ ካብ ቀዳመይቲ ሰንበት ናብዛ ሕጂ ሰንበት እዚኣ ኩሉ ዕረፍትና፣ ኩሉ ኣገልግሎትና ናብዛ ሰንበት እዚኣ ቤተ ክርስቲያን ዝሰርዓትልና። ምኽንያቱ በዛ መዓልቲ እዚኣ ካብ ኩሉ ሓጢኣትና ሞይትናስ ዝተሳእናላ ምስ ክርስቶስ ስለ ዝኾነት። ስለዚ ኮፍ ምባል ዘይኮነ ከም ሕሙም፣ እንታይ ደኣ ምስ ክርስቶስ ኮንካ መንፈሳዊ ዕዮ ምዕያይ። ስጋዊ ዕዮ፣ ስጋዊ ስራሕ፣ ዓለማዊ ናብራ ዘይኮነሲ መንፈሳዊ ህይወት ክትነብር ምጽዓር ትበሃል። እንታይ እዩ ዝብለና? በታ ቀጣን መንገዲ ክትኣትዉ ተጋደሉ። ስለዚ እቲ ኣብታ ገድሊ እንታይ ኣላ? ዕዮ ክትህሉ። እንታይ ዕዮ ግን? መንፈሳዊ ዕዮ እዩ። ብሰንበት ካልእ ክገብሩ ከለዉ ተሪር ከም ዝነበረ እቲ መቕጻዕቲ፣ ዕንጨይቲ ኣርዩ ተባሂሉ ኣብዛ ኦሪት ዘኍልቍ 15:35 ዕንጨይቲ ኣርዩ ተባሂሉ ሲ፣ ነቲ ዕንጨይቲ ዝኣረየ ዋላ ሓደ ጽሑፍ ስለ ዘይነበሮም፣ ናብ ሙሴን ናብ ኣሮንን ኣምጺኦሞ። ንሳቶም ምንም ገብርዎ ኣይክእሉን እዮም፣ ኣሲሮሞ ግን ጸኒሖም። ናብ ጎይታ ምስ ኣምጽእዎ፣ ብዳርባ እምኒ ይቀተል ኢልዎም። ብዳርባ እምኒ እዮም ይቀተል ኢሎሞ። ምኽንያቱ እቲ ሕጊ ናይ ሰንበት ኣዝዩ ክቡር እዩ ነይሩ። ሕጊ ግን ከኽብር ዝኽእል ነይሩ ዶ? ኣሎ ዶ? የለን። ኣይነበረን? የለን። እንታይ ደኣ ኣለና ሕጂ? ካብ መስዋእቲ ሲ ምሕረት እፈቱ። እታ ብምሕረት ኣምላኽ ዝረኸብናያ ህይወት ከነስተብህለላ ኢና። ጎይታ ሰንበት ኣምላኽ ዝደልዮ ፍቕርን ምሕረትን፣ ድንጋጽን ምሕረትን። ርእሲ ስርናይ ናይ ሃዋርያት እዚኣ ክንሪኣ እንተኾይንና፣ ርእሲ ስርናይ ከይበላዕና ብጥሙያትና ምኻድና ሕጂ፣ እዚ እዩ እቲ ዕረፍቲ ዘይኮነ፣ ብሰንበት ዘይግበር፣ ዘይግባእ ጌርኩም ንበሃሎ ንሕና ሎሚ። ትርዳእና ዘላ? ርእሲ ናይ ሸዊት ቅንጥብ ከተብል ከለኻ ሃዋርያት እዚ መንፈሳዊ መልእኽቲ እዩ። ኣብ ክንዲ ኩላ ቤተ ክርስቲያን ኮይኖም እዮም ገይሮሞ ይብል ቅዱስ ዮሃንስ ኣፈወርቅ። ኣብ ክንዲ ኩላ ቤተ ክርስቲያን ኮይኖም እዮም ገይሮሞ። እንታይ ማለት እዩ? በቲ መንፈሳዊ ግራውቲ ዘራእቲ ብኡ እዮም ሓሊፎም። ንመን ከ ቀንጢቦም? ነቲ ርእሲ ኩሉ ዝኾነ ክርስቶስ፣ ነቲ ሸዊት ስርናይ ንዕኡ ቀንጢቦም በሊዖሞ። ትርዳእና ደላ? እታ መንፈሳዊ ትርጉማ ብማእኸል መንፈሳዊ ዘራእቲ ሓሊፎም፣ ነቲ ርእሲ ኩሉ ሸዊት ዝኾነ ክርስቶስ ስርናይ፣ እቲ መስዋእትና፣ እቲ ሕብስተ ቁርባን፣ ንዕኡ ድማ በሊዖሞ። ሕጂ ከም ኣበሳ ዝኾነና ንዓይ ንዓኹምን እንታይ እዩ? ነዚ ሸዊት እዚ ከይቀንጠብና፣ ከይበላዕና እንተኸድና ሰንበት ስዒርናያ ኣለና። ትርዳእና ትህሉ ተስፋ ገብር። ሃዋርያት ዝገበርዎ ሸዊት ትርጉሙ እንተ ደኣ ርኢናዮ፣ ሸዊት ስርናይ ንመን? ንክርስቶስ ቀንጢቦም በሊዖሞ። ርእሲ ኢልዎ። ክርስቶስ ርእሲ፣ ንሕና ኣካላት ቤተ ክርስቲያን። ነቲ ርእሲ ሸዊት ገይሮም በሊዖሞ። እዚ ኸኣ እቲ መንፈሳዊ ዕዮ ብሰንበት ክግበር ዝግብኦ ዕዮ እዮም ዓዮም። ስጋዊ ዘይኮነ መንፈሳዊ ዕዮ እዮም ዓዮም። ስለዚ ኣበሳ ኣይቁጸረሎምን። እኳ ደኣ ከምኡ ከይገበርና እንድሕር ካብ ቤተ ክርስቲያን ሎም ወፂና ኣበሳና እዩ። ኣን ሕልፍ ክብላ እዚኣ መንፈሳዊ ግብሪ ህይወትና ክዓቢ እንተ ደኣ ኮይኑ፣ ስጋዊ ተግባራትና፣ እቲ ሕማቕ ስራሕ ማለት እዩ። ስጋ ክብል ከለኹ ሕማቕ ስራሕ ማለት እዩ። ሕማቕ ስራሕ ካባና እናጎደለ ክኸይድ፣ ሰናይ ተግባር መንፈሳዊ ህይወት እናዓበየ ክኸይድ ይግብኣና። እናዓበየ ክኸይድ ፍቕሪ ምሕረት ንፈቱ፣ ካብ መስዋእቲ ምሕረት ፈቱ። ኣብዚኣ፣ በዚኣ ገይረ ከጠቓልላ። እንታይ ኢልዎም? ካብ ቤተ መቕደስ ዝዓቢ ኣብዚ ኣሎ እብለኩም ኣለኹ፣ ግና ካብ መስዋእቲ ምሕረት ፈቱ ዝብሎ እንታይ ምዃኑ እንተትፈልጡስ፣ ነዞም በደል ዘይብሎም እንታይ ምዃኑ እንተትፈልጡሲ፣ ነዞም በደል ዘይብሎም ኣይምፈረድኩምሎምን ነይርኩም። በደል ዘይብሎም ሪኹም፣ ንሶም የእዳዎም ናብ ካልኦት ከመልክቱ እንከለዉ በደል የብሎምን ኢልዎም ክርስቶስ። ምኽንያቱ እቲ ምሕረት ንዓኻትኩም ዝግበረልኩም ዘሎ ዘይምፍላጥኩም እዩ። ሰባት ትኸሱ ዘለኹም፣ ተዋሂብኩም ዘሎ ዘይምፍላጥኩም እዩ። እቲ ኣብ ትንቢት ሆሴዕ ዝረኣናዮ፣ ምዕራፍ 6 ዝረኣናዮ፣ ንዕኡ ኢኹም ኣይፈለጥኩሞን። ካብ መስዋእትሲ ምሕረት እየ ዝፈቱ ዝብል ኣይፈለጥኩሞን። እዚ ሕጂ መጺልኩም ዘሎ ምሕረት ድማ ክትርእይዎ ኣይከኣልኩምን። ምኽንያቱ ንኣምላኽ ክንፈልጦ እንታይ ንግበሮ ኢሉ? ንስዓቦ ኢልዎም እዩ። ንስዓቦ። ኣይሰዓብዎን። ሕጊ ፍሪሶም እዮም፣ ሓጢኦም እዮም፣ መይቶም እዮም። ሕጂ እንኮ መሕወይት ዘላቶም ብምሕረት ኣምላኽ ጥራይ እያ። ነዚኣ ኸኣ ክርእይዋ እንተኾይኖም፣ ንሰብ ብምኽሳስ ዘይኮነሲ፣ ኣይኮነን ንጹሃት፣ ነዞም በደል ዘይብሎም፣ ዋላ ንኻልእ ብምኽሳስ ዘይኮነ፣ ምሕረት ብምልማን፣ መሓርዎም ብምባል፣ ምሕረት ብምግባር እያ ምሕረት ናባኻ ትመጽእ። ካብዚኣ ንዓና እንመሃራ እንተኾይንና፣ ሕጂ ሓደ ከምዛ ዝበልኳ እታ ቀዳመይቲ፣ ነቲ ርእሲ ዝኾነ ክርስቶስ ሸዊት ስርናይ ከይበላዕናዮ ካብ ቤተ ክርስቲያን ምውጻእና ምስዓር ሰንበት እዩ ንዓና። ንኻልኦት እናኸሰስና ዋላ ሓይሊ ይተሃልወና፣ ምሕረት ብሕልና እንተ ጌርና፣ ምሕረት ንዓና እያ። ኣብ ካልኦት እንተ ደኣ ፈሪድና፣ ፍርዲ ንዓና እያ። እንታይ እዩ ዝብለና? ከም ዝፈረድኩሞ ክፍረደልኩም እዩ፣ ብዝሰፈርኩሞ መስፈር ድማ ክስፈረልኩም እዩ። እዚ ንሕና ከም ህዝቢ፣ ከም ቤተ ክርስቲያን፣ ከም ሃገር ዕንክሊል ንብሎ ዘለና ድንጋጽ ዝበሃል ካብ ህይወትና ጠፊኡ፣ ስለ እሱራት፣ ስለ ምዉታት፣ ስለ ሕዙናት፣ ሞት ሞት ኮይኑ ዘይስምዓና ዘሎ፣ ክንልምን ዘይንኽእል ዘለና ህዝቢ ኮይንና ተሪፍና። ኣነስ ዋላ ይርድኣና ዘሎ ኮይኑ እውን ኣይስምዓንን። እስራኤላውያን ቀደም ኣብ ግብጺ ምስ በጽሑሲ፣ ወዲ ተባዕታይ ዘበለ ናብ ምንታይ ይድርበ ነይሩ? ናብ ምንታይ ይድርበ ነይሩ ወዲ ተባዕታይ ዘበለ? ናብ ቀላይ። እንታይ ምእንቲ ክኸውን? ከይበዝሑ ምእንቲ ዘርኦም ክጠፍእ። ከይበዝሑ ምእንቲ ዘርኦም ክጠፍእ። ካብዚ ዝተፈልየ ዕጫ የጋጥመና ኣሎ። ኣወዳት ጥራይ ዘይኮኑ፣ ኣወዳትን ኣጓላትን። ወጋሐ ጸብሐ ናብ ኲናት ንኣቱ ንጠፍእ። ሓዘንና መወዳእታ ተሳኢንዎ። እሞ ተረኣኻ ድማ ኣብ ነንሕድሕድና ድማ ድንጋጽ ዝበሃል ዘይብልና። ካብ ጥንቲ ጀሚርና ኣብ ኲናት ሕድሕድ ዓቢና፣ ኲናት ሕድሕድ ኣሪግና፣ ብኣ ንሓልፍ ኣለና። እተን ተጠንሲሰን ዝወሃባና ሓሶት ተሪኢኹም ድማ፣ ኩለን ንሰን ሓንቲ ዓይነት። ንሕና ኢና ምልዋጥ ኣቢና። ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ንሱ ካብ መስዋእቲ ምሕረት እዩ ዝፈቱ። ኣብ ቤት ኣምላኽ ኣቲና ብንስሓን ብቅዱስ ቁርባንን ብይቕሬታን ብምሕረትን እንተዘይተመላሊስና፣ ሰዓርቲ ሰንበት ንሕና ኢና። ስለ ኩሎም እሱራት ን1 ሰዓት ን2 ሰዓት ኣብዚኣ እንተደንጒና ዓቕልና ትጸበና፣ ን30 ዓመት ተኣስሩ ብኡ ዝሓልፉ ዘለዉ ኣቦታት ኣሕዋት እኮ እዮም ዘለዉና። እዚ ንኸብድና ኣዝዩ ብትኽ ከብሎ እዩ ዝግብኦ። እንታይ ዓይነት ህዝቢ ኢና? እሞ ንሕና እታ ክንገብር ንኽእል ግን፣ ክንገብሮ ንኽእል ነውሪ ምሕረት ኣምላኽ ምሕረት ለኣኸሎም። እዚኣ እንተ ኢልና ናብ መን እያ እታ ፍርዲ? ናብ ርእስና እያ። ነዞም በደል ዘይብሎም ኣይምፈረድኩሞምን ነይርኩም ኢሎም። በደል ዘይብሎም ንጹሃት ዕሸላት እጠፍኡ ኣለዉ። ኣይፋልኩምን ይኣኽለና ክንዲ ንብል ንሕና ድማ ወግሐ ጸብሐ ኲናት ብጽልኢ ብቕርሕንቲ እናተላዕጠጥና ዋላ ንዝበደሉና ይቕረታ ክንብል፣ ንዝበደለካ ኢኻ ድማ ይቕረታ ትብል። በዲሎምና ተኾይኖም ኢትዮጵያውያን ይቕሬታ ክንብሎም ይግብኣና። ምሒርናኩም ኣለና፣ እግዚኣብሔር መሓርኩም። እንተኾነ ብግምጥልሹ ኢና ጌርና ንሕና። ታንክን መድፍዕን ሒዞም ዝጭፍጭፉና ዝነበሩ ጀነራላት እዮም ብምሕረት ከይዶም። ኤርትራውያን ኣሕዋትና ግን ምስ ኢሰፓ ምስ ገለ ነይርኩም ተባሂሎም ሳብ ሕጂ እዮም ዝሓቁ ዘለዉ። ንምንታይ? ኣነ ንስኹምን ብይቕሬታ ብምሕረት ነንሕድሕድና ካብ እዚኣና ጀሚርና ስለ ዘይንመላለስ ዘለና እዩ። ብላዕ ንኸርስኻ፣ ፍረድ ንነብስኻ። መፍረስቲ ሕጊ ኣንጻር እግዚኣብሔር እናኸድና እንከለና ምሕረት ክንረክብ ከይንጽበ፣ ከይንጽበ። ብኽያትና ክውዳእ፣ ከምቲ ቅዱስ ዮሃንስ ዝበሎ፣ ጎይታ ክነግሮ ከሎስ እሱራት ክፍትሑ፣ ሕዙናን ክናዘዙ፣ ዕውራን ክርእዩ እየ ዝመጻኹ ኢሉ። ንሕና ግን ነዚ ምሕረት እዚ ኣይንጥቀመሉን ኣለና። ባዕልና ንእሰር፣ ባዕልና ንመውት፣ ባዕልና ንዓውር። እግዚኣብሔር ኣምላኽ ምሕረቱ ይልኣኸልና። ካብ መስዋእትሲ ምሕረት እፈቱ። ሰዓርቲ ሰንበት ኣይንኹን። ክብርን ምስጋናን ንኣምላኽ ይኹን። ሰላም መዓልቲ ይግበረልና። ራእይ ከመይ ሓዲርኩም? እወ፣ እወ፣ ኣላትና፣ ይቕሬታ ኣቦ። እታ ትምህርቲ ኣላትና፣ እታ ድሕሪ እንታ ሽሙና፣ ፍርቂ ሰዓት ክትህልወና እያ። ይቕሬታ፣ ኣብ ቀዳማይ ከይነገርናኩም ሓሊፍኩም። ሕራይ ኣቦ፣ ቀጽል። ራእይ ከመይ ሓዲርኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ርሑቕ ኣብ ቀረባ ኾንኩም ብመራኸቢ ብዙሃን ምሳና ካብ ንግሆ ክሳዕ እዛ ሰዓት እዚኣ ሓቢርኩምና ዘርፈድኩም ድማ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅናን ኣሕዋትናን መዘምራን ዝማሬ መላእኽቲ የስምዓልና። ኩሉ ግዜ ድማ ክትዝምርሉ የንብርኩም። ኣቦና ኣቦ ተስፎም ቃለ ህይወት የስምዓልና። ካብ መስዋእቲ ምሕረት ፈቱ ዝብል ኣርእስቲ ኢና ተማሂርና እሞ፣ ከምቲ ጎይታ ኣብ ወንጌል ማቴዎስ ምዕራፍ 5 መሓርቲ ምሕረት ክረኽቡ እዮም እሞ ብፁዓን እዮም ዝበለና፣ ንሕና ድማ ኣብ ቅድሚ ኣምላኽና መሓርቲ ኮይንና ክንርከብ እግዚኣብሔር ንኹልና ይሓግዘና። ሕራይ፣ በዓል መስቀል ሓሙስ እዩ። ምሸት ሽዑ ከነኽብሮ ኢና ማለት እዩ። ካብ ሰዓት 6 ድሕሪ ስራሕ ንኹልና ምእንቲ ክጥዕመና፣ በዓል መስቀል ሓሙስ ብፈረንጂ 28 ማለት እዩ። ብግእዝ ድማ 17 ካብ ሰዓት 7፣ ይቕረታ፣ ሰዓት 6 ናይ ምሸት ኣብዚ ደገ ንእሽተይ ንምልክት ዳሜራ ድማ ክትህልወና እሞ፣ እቶም ኩልና ዝጥዕመና መጺና ክንሳተፍ ቤተ ክርስቲያን ትዕድም። ከምኡ እውን ኣቦና ኣቦይ ቀሺ ዮሃንስ ሎመዓልቲ ምሳና ኣየርፈዱን፣ ገሽኡ ስለ ዘሎ እሞ፣ ካብ መገሽኡ ድማ ብደሓን ክምለስ ብጸሎት ንዘክሮ። ዝሓመሙ ኣቦና ኣቦይ ዘወንጌል፣ ከምኡ እውን ኣዴና ኣደይ ሸማይነሽ፣ ስም ክርስትና ወለተ ሚካኤል፣ ጓልና ማርታ ብጸሎት ዘክሩና ኢሎም ኣለዉ። ካልኦት እውን ንሕና ስማቶም ነይንፈልጦም፣ ኣምላኽና ግና ንኹሎም ስለ ዝፈልጦም፣ ስለ ኩሉ ኣብ መወዳእታ ጸሎት ክንገብር ኢና እሞ፣ ሓውና ብርሃነ ሓበሬታ ኣለዎ። ብድሕሪኡ ብጸሎት ክንዓጹ ኢና። እግዚኣብሔር ኣምላኽና እተመስገነ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት ኣምላኽ ከመይ ቀኒኹም? ከመይ ኣርፊድኩም? ከመይ ኣለኹም? ካብ ርሑቕን ቀረባን ኣኪቡ ከነመስግኖ ዝፈቐደ ኣምላኽ ዝተመስገነ ይኹን። ብዛዕባ እቶም ኣብ ርሑቕ ዘለና ፍርቅና ካብ ኩሉ እዞም ሜሪላንድ ዘለኹም 10፣ 15፣ 20 ደቂቕ ኢኹም ዘዊርኩም ናብ ቤተ ክርስቲያን ትመጹ። እቶም ኣብ ቨርጂንያ ዘለና ግን እቶም ሓደ ሓደ ዳርጋ እቲ ካብ መንደፈራ ኣስመራ፣ ካብ ኣስመራ መንደፈራ፣ ካብኡ ድማ ካብ ኣስመራ ዓዲ ዃላ እውን ይኸውን እዩ እሞ፣ ካብኡ ርሑቕ ኢና ንመጽእ እሞ፣ ካብ ርሑቕን ቀረባን እንኳዕ ኣከብካና ክንብሎ ከለና ብልቢ እዩ ማለት እዩ። ኣበባ፣ ካብ ኣበባን ዳዊትን ማለት እዩ፣ ካብ ኒው ሜክሲኮ እቲ ዝለኣኽኩምልና ተቐቢልናዮ ኣለና፣ ነመስግን። ሎም መዓልቲ ናይ ሰንበት ትምህርቲ ሬጅስትሬሽን ናይ መጨረሽታ መዓልቲ እዩ። ናይዞም ደቅና ሳንደይ ስኩል ዝመጽእ ዘሎ ሰንበት ጥቅምቲ 1 እዩ ክጅመር ማለት እዩ። ስለዚ በጃኻትኩም ደቅኹም ኣመዝግቡ። እቶም ሎሚ ዘጠመቑ ስድራ ቤት ነዚ ናይ ሎሚ መኽፈልቲ ዓጽዮም ኣለዉ። ከምኡ እውን 200 ቅርሺ፣ 200 መባእ ሂቦም ኣለዉ። ሎም መዓልቲ እውን ማሕበር ተስፋ፣ ዝሓለፈ ሰሙን ነጊርናኩም ነርና፣ ቁርሲ ቀሪበን ኣለዋ። እቲ መኽፈልቲ ብነጻ ኣይኮነን፣ ክትከፍሉ ኢኹም። ያው ዝሓለፈ ሰሙን ተቐሪብኩም ምጹ ኢልናኩም ነርና ማለት እዩ። ካብኡ ኣብዚ ቤተ ክርስቲያን ሲ፣ ዩ ኖው፣ እዚ ለጋስ ሰብ ብጣዕሚ ብዙሕ እዩ። ኩሉ ለጋስ፣ ብጣዕሚ ለጋስ እዩ። ሓደ ሰብኣይ ሲ ካብ፣ ንግስቲ ከምቲ ዝነገረትኒ ማለት እዩ፣ ካብ ዱባይ እዩ መጺኡ መስለኒ። ካብ ዱባይ መጺኡ ሲ እንድዒ ገንዘብ ንቤተ ክርስቲያን ክህብ ደልዩስ፣ 500 ድዩ 700 ተባሂሉ ማለት እዩ። ካብኡ ተመሊሹ ዓዱ ከይዱ ረሲዕዎ ክንደይ ከም ዝበለ። እሞ ኣብዚ ፈንድሬዚንግ ኮሚቴ ይገብሩ ኣለዉ እሞ ክትረድኦም ኣለካ ምስ በለ፣ እምበኣረይ ደሓን፣ 1000 እንተገበርካዮ ከ እንታይ ይመስለካ ይብልዋ። ኖ፣ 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 ከምኡ ካብ ዝኸውንሲ እቶም ሃዋርያት ክንደይ እዮም ኢልዋ። ኦ፣ እቶም ሃዋርያት 12 እዮም ምስ በለቶ፣ ዋይ እምበኣር መን100 ቅርሺ ነቶም ሃዋርያ ኢልኳ፣ 1200 ልኢኹልና ኣሎ። እሞ ናይ ብሓቂ እቲ ህዝብሲ፣ ብሩኻት ብዙሓት ኣለኹም እሞ፣ ናይ ብሓቂ ነመስግን። ዝሓለፈ ሰሙን ድዩ ቅድሚ ክልተ ሰሙን ድማ ሓንቲ ሮሌክስ ናይ ደቂ ኣንስትዮ ሰዓት ረኺበ ኣለኹ እሞ፣ ሰዓት ዝጠፍኣክን ሰብ እንተ ደኣ ኣድሊኽን መጺእኽን ርኸባኒ ክህበክን። ካልእ፣ መድሃኔ ኣለም፣ ማርታ ጓለይ ስለ ዝመሓረለይ ካብ ሆስፒታል ወጺኣ ኣብ ምሉእ ምሕረት ክገብረላ ኣብ ጸሎትኩም ዘክሩለይ፣ መሓሪ ጎይታ ክምሕረለይ ኢለን 100 ሂበን ኣለዋ። እሞ ብሰላም ቀንዩ፣ ብሰላም ወዓሉ፣ ብሰላም ገዛኹም ተመለሱ። እሞ እቶም ንመጀመርታ ግዜ ድማ ሓደስቲ ንርእኩም ዘለና፣ ምሕረት እንኳዕ ደሓን መጻእኪ። And ኩልኻትኩም፣ ኦኬ፣ ያ፣ ሳምሶም ዘረባ ኣለዎ መስለኒ። ዋ፣ ምርሳዕ ደኣ ስርሐይ እንድዩ። ኣብዚ እንዳተጸበኹስ ረሲዕኒ ነይሩ። ከመይ ቀኒኹም? ከመይ ሓሊፉ ኣውደ ዓመት ቅዱስ ዮሃንስ? ተስፋ ገብር ዝመጽእ ዓመት ኣብ ዝሓሸ እግዚኣብሔር ሰላም ገይሩ፣ እዚ ንሰምዖ ዘለና ኩሉ ነገራት ዓሪፉ፣ ብሰላም ዝመጽእ ዓመት ዳግማይ ክንራኸብ ተስፋ ገብር፣ ጸሎት እውን ንገብር ማለት እዩ። ኩሉ ግዜ ክንመጽእ ከለና መቸም፣ ኣንታ ሕጂ ኸኣ መጺኦም እንታይ ክገብሩ እዮም ኢኹም ትብሉና ትኾኑ። ንሕና እውን ንስከፍ ኢና። ግን ናይ ኩላህና ሽግር ስለ ዝኾነ፣ እቲ ዘጋጥመና፣ እቲ ዝበጺሕናዮ ዘለና ክንሕብረኩም ከኣ ንግደድ ማለት እዩ። ካብ ፋንድሬዚንግ ክንብገስ ከለና፣ ካብቲ ዘውጻእናዮ መደባት፣ ኦክቶበር፣ እዛ ትመጽእ ዘላ ኦክቶበር ወዲእና ስራሕ፣ እቲ ሓጹር ተወዲኡስ መመረቕታ ክንገብር ኢልና ኢና መደብ ኣውጺእና። ግን ከም ዝሓበርናኩም ቅድሚ ክልተ ሰሙን፣ እቲ ካውንቲ ሰልዲ ዘይሰኣናስ፣ እቲ ካውንቲ ሒዝና ኣሎ፣ ጠጠው ኣቢልና ኣሎ። ስቲል እቲ ፕሮብሌም ቀጻሊ እዩ ዘሎ። ዝተፈላለየ ሰነዳት ሓቱና ነቕርብ፣ ስቲል ይቕጽል እዩ ዘሎ። ኣብኡ ጸገም ኣጋጢምና ኣሎ። ግን ኣኼባ ጌርና ክንብል ከለና፣ እዛ ሕጂ ኦክቶበር ንገብራ ድራር ማለት እዩ፣ ኩላህና ንማሳገነላ ናይ ምስጋና ምሸት ክንገብራ ኢና ሓሲብና ኔርና። እንተኾነ እቲ ስራሕ ስለ ዘይወዳእናዮ፣ ተኾሊፍና ማለት እዩ። ግን ክንኩለፍ ከኣ ኣይደለናን። ክንቅጽል ኣለና። እቲ መደብና ብደውጻናዮ መደብ ክንከይድ ኢልና እታ መደብ ከም ዘላታ ክትቅጽል ጌርናያ ኣለና ማለት እዩ። ስለዚ ኩልኻትኩም ዝዓበኹም ዝነኣስኩም፣ ሲንግል ኮነ ዋላ ሜሪድ፣ ውላድኩም ንዕለት ኦክቶበር 28 ቀዳም ምሸት ካብ ሰዓት 5 ጀሚርና ክሳብ ምሸት ብሓደ ክነምሲ ኢና። ካብቲ ሰልዲ ንላዕሊ እቲ ብሓደ ምምሳይ፣ ኣብኡ ድማ ናይ ሃይማኖታዊ ትምህርቲ ክንገብር መደብ ተታሒዙ ኣሎ። ብተወሳኺ እታ ናይ እስራኤል ትግበር ክልተ ሰለስተ ደረጃ ዘለዋ ሎተሪ ሽዑ ክትወድቕ እያ። ካልእ እውን ሓደ ሓደ ኣታዊታትና ዝዕቢ። ምኽንያቱ እንታይ ኮይንና፣ ሰልዲ፣ ምስጋና ንደቂ መድህኔዓለም እኹል ኢና ኣዋጺና። ግን ሕጂ እንታይ ኮይኑ፣ እቲ ወዲእና፣ እቲ ስእሊ ተወዲኡ፣ እቲ ሳምፕል ኣምጺና ኣብዚ ከም ዘርኣናኩም ዋጋ ወዲእና ነይርና። ግን ንሳቶም ከኣ እቲ ኮሚትመንት ሕጂ ኣፍሪሶሞ ማለት እዩ። ግዜ ወሲዱ፣ ስለዚ ሕጂ በቲ ናይ ቅድም ዋጋ ክንቅጽል ዲና ኣይንቕጽልን ንፈልጦ ነገር የብልናን። ሽዑኡ ምስ ወዳእኹም ኢና፣ ፐርሚት ምስ ረኸብኩም ሽዑ ኢና ዳግማይ ንኽልሶ ኢሎም። ስለዚ እምበኣር ነቲ ሕጃታት ሓደ 10 ኦር 5% ሲ ክብ ክብል ይኽእል፣ ለጠቕ ክብል ይኽእል። ስለዚ ክንዳሎ ስለ ዘለና ኣብኡ ናይ ኦክሽን መደብ እውን ኣለና ማለት እዩ፣ እቲ ናይ ድራር ምሸት። ስለዚ ብደሓን ክሳብ ሽዑ እግዚኣብሔር ሰናይ ፈቓዱ ኮይኑ ብደሓን ከጽንሓና፣ ኩላህና ብሓባር ተዓዲምና ኣለና። ንኹሉ ዝገበርኩምልና ኣበርክቶ ካብ እዚ ኣጋጣሚ ብሽም ፋንድሬዚንግ፣ ብሽም ብጾተይ የቐንየልና። እግዚኣብሔር ዘለዓልኩም ይተክኣልኩም። የቐንየለይ። ካልእ ናይ መእተዊ ቲኬት፣ ሶሪ ከይጠቐስኳ፣ ካብ ሎሚ ሰንበት ጀሚርኩም ተዳልዩ ስለ ዘሎ ናይ ድራር ዝኸውን መእተዊ ቲኬት ካብ ዝተፈላለያ ኣባላትና ክትወስዱ ትኽእሉ ኢኹም። የቐንየለይ። ሳምሶም ሓውናሲ እንዳተሰከፍና ክንመጽእ እንከለናሲ፣ ሕጂ ከ እንታይ ክብሉና እዮም ኢሎሞ፣ እዚኣስ ክንእርማ ደልየ። ሓደ ዘሰክፍ የብልናን፣ ሓቀይ? ካብቲ ወሃባይሲ፣ ካብ ተቐባላይሲ ወሃባይ ኣዝዩ ይባረኽ። ድሓር ድማ እዚ ብኣና ንዓና ካባና ማለት እዩ። እንተለና ንወከፍ፣ ተዘይብልና ድማ ኣይንሰከፍ። ኣብቲ ጸሎትና እንታይ ንብል? ክህቡ እናደለዩ ዝህብዎ ንብሎም ድማ ድልየቶም ተቐቢልካ ካብ በረኸትካ ኣፍስሰሎም። እቲ ድራር ዝሓሰብኩሞ ድማ ድሕሪ ምስ ወዳእኹም ድራር ተወሰኽናሉ ስታይ ደብለልና እዩ። እግዚኣብሔር ኣምላኽ ብምኽንያት ጌርና ክንራኸብ፣ ንዕኡ ከነመስግን፣ ስራሕና ድማ ክቕጽል። እስኻትኩም እስከ ከምዚ ንዕየ ክትብሉ ዘለዎ ድማ ክውፈ እግዚኣብሔር ኣምላኽ ናይ ኩሉ ሳብ ዕጫና ይኹን። ስለዚ ኣጆኹም ክትስከፉ ዘይኮነሲ እዚ ንበረኸት ዕድመ እዩ እሞ እቲ ዘለዎ በረኸት ከም ዘሎ እስኪ ንካፈሎ ምባል እዩ። እቲ ትብዕ ኢልና እሞ ከም ስክፍታ ኣይትርኣይዎ ወይ ከም ሕማቕ ነገር ኣይትርኣይዎ። ኣብቲ እግዚኣብሔር ዝበሎ ከዓኒ ብጽቡቕ ክኸውን ኣብኡ ብጸሎት ጥራይ ንሓዞ። መደብናን መደብ ኣምላኽን ኩሉ ግዜ እንታይ እዩ? በበይኑ እዩ። መደብ መዓልትናን መዓልቲ ኣምላኽን በበይኑ እዩ። እዚኣ ክንፈልጣ ኣላትና። እግዚኣብሔር ተፈቒድዎስ በዝን ከምዝን ከምዝን ክንገብር ኢና። ሕጂ እታ ንሕና ዝሓሰብናያ እግዚኣብሔር ከም ኣይኮነትን፣ ካልእ ዝረኣያ ኣሎ ማለት እዩ። ንሰናይና ትኹን። ጸሎት ክንዓጹ ሓፍ ንበል ኩልና። ኣድኅኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስአለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዓዮም ወዓሉሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዓዮም ወዓሉሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዓዮም ወዓሉሎም እስከ ለዓለም። ወዕቀባ ለቤተ ክርስቲያንከ ቅድስት እንተ ሐጸይካ ወአሕጸብካ በደሙ ክቡር ለዋሕድ ወልድከ እግዚእነ ወኣምላክነ ወመድኃኒነ ኢየሱስ ክርስቶስ። ወጸዋዕከ ትኩን ማኅደር ለነገሥት ለሕዝብ ቅዱስ እለ መጻእክሙ ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወእለ ሰተይክሙ ደሞ ክቡረ ይስረይ ለክሙ ኃጢአተክሙ በዘኀለፈ ይምሐርክሙ ወበዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት ወድንግልና ሥጋ ትምት ለዓለመ ዓለም። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮትካ ብሰላም ባርኸና፣ ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአ በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ካብ ኩሉ ምግባር ሰናይ ከኣ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ናአኩት ነሢአነ ጸጋ ዘእመንፈስ ቅዱስ። እትዉ በሰላም። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ካብ ቤትና ምውጻእና፣ በዚ ዘሎ ማይ ናብ ቤትካ ምእታውና፣ ደሓን ሰላም ገርካልና ኢኻ እሞ፣ ካብዚ ምውጻእና ሕጂ ድማ ነናብ ንኸዶ ናብ ርሑቕን ናብ ቀረባን መገድና መገዲ ደሓን መገዲ ሰላም ግበረልና። ኣብቲ እንደልዮ ካብ ድንገት ካብ ሓደጋ ሓሊኻ ብደሓነ ሰላም ኣብጽሓና። ኣሜን። ኣምላኽና ከምቲ ዝመጻእናዮ ዘይኮነስ ካልኦት ሰባት ኮይንና ተመሊእና፣ ተቐዲስና፣ ተባሪኽና፣ ተለዊጥና፣ ንስኻ እትደልዮም ሰባት ኮይንና ናብ ቤትና ክንምለስ ድማ ንስኻ ሓግዘና። ኩሉ ዝበጽሐ ኣምላኽና ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ መርኣይ ግበረልና። እቲ ዝበላዕናዮ ቅዱስ ስጋኻን ክቡር ደምካን፣ ስጋይ ዝበልዐ ደመይ ዝሰተየ ምሳይ ክነብር ኢልካና ኢኻ እሞ፣ ነቶም ዝበላዕና ኣምላኽና ከም ቃልካ ግበረልና፣ ነቶም ዘይበላዕና ድማ ዘይሰተና፣ እዚ ዓመት እዚ ኣምላኽና ንዕኡ ክንጥቀመሉ፣ ንሕና ክንሕደስ፣ ንሕና ክንልወጥ፣ ተሪፈ ኣለኹ እሞ ንቕድሚት ክመጽእ፣ ዘጉደልክዎ ኣለኒ እሞ በዚ ዓመት እዚ ክምልኦ፣ ዘይፈጸምክዎ ኣለኒ እሞ በዚ ዓመት እዚ ክፍጽመሉ ኢልና ኣብ ህይወትና ሓድሽን ለውጥን እነርእየሉ ዓመት ግበረልና። ዓመት ክንቆጽር ዘይኮነ ኣምላኽና፣ እንታይ ደኣ ነቲ ዝሃብካና ንሕና ክንጥቀመሉ፣ ድምጽኻ ከነለልየሉ፣ ትብለና ክንገብረሉ፣ ብመንፈስ ዓቢና ድማ ኣምላኽና ብምሕዳስ ሓሳብና ተለዊጥና ነዛ ዓለም እዚኣ ዘይኮነስ እንታይ ደኣ ንዓኻ እንመስለሉ ዓመት ግበረልና። ብርሃነ መስቀልካ ድማ ብደሓነ ሰላም ኣብጽሓና። እቶም ኣብ ሕማም ዘለዉ ኣበይ ዘወንጌል፣ ወለተ ሚካኤል፣ ማርታ፣ ካልኦት ኩሎም ኣስማቶም ንፈልጦም ዘይንፈልጦም ንስኻ ንኹሎም ትፈልጦም፣ ከም ሓደ ሰብ ገርካ ክትፍውሶም ኢኻ እሞ ንኹሎም ኣምላኽና ምሉእ ምሕረት ግበረሎም፣ ፈውሰ ምሕረትካ ለኣኸሎም። ንጓልና ማርታ ድማ እግዚኣብሔር ኣምላኽና ምሉእ ምሕረት ግበረላ። ኣብ ቤታ ተመሊሳ ሰሚዕና ኣለና እሞ ምምላስ ናብ ቤታ ዝገበርካ ንስኻ ኢኻ እሞ ምሉእ ጥዕና ግበረላ። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። እዛ በዚ ለማዓት ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ግበረልና። ንስኻ ትኸብረላ፣ ንሕና ድማ ንሕጎሰላ ግበረልና። ውሉድ ዓቢ ህያብ እዩ እሞ ናትካ ገርና ከነዕብዮም ንዝሃብካና ድማ ምስጢርካን ጥበብካን ግለጸልና። እቶም ኩሎም ካብ ርሑቕ ካብ ቀረባ ብዙሕን ውሕድን ብስውርን ብግሁድን መብኦም ተሰኪሞም ዝመጹ ኩሎም ድማ ኣቦታት፣ ኣዴታት፣ ኣሕዋት፣ ኣሓት ትሕዝቶኦም ባርኽ። ኣብዚ ንዕድመ ንጥዕና ንጸጋ ንበረኸት፣ ኣብ ሰማይ ድማ ንጽድቂ ንመንግስተ ሰማይ ቁጸረሎም። መልኣካ ቅዱስ ገብርኤል ልኢካ፣ ሚካኤል ርኢካ ድማ ተራዳኣና። እቶም ብምንቅጥቃጥ መሬትን ብውሕጅን ብውግእን ብተፈላለየ ነገር ኣብ ጭንቂ፣ ኣብ መከራ፣ ኣብ እህህታ፣ ኣብ ጸበባ ንዘለዉ ድማ መሰርሆ ፍጠረሎም። ነፍሳተ ኣግብርቲከ ኣእማቲከ ገብረ እግዚኣብሔር ወለተ እግዚእ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ስም ከዘላለም መንግስቱ።